ኣምላኽና። ንኣምላኽ ኣብ መቕደሱ ኣመስግንዎ፣ ኣብ ጠፈር ስልጣኑ ኣመስግንዎ። ስለቲ ግብርታት ሓይሉ ኣመስግንዎ፣ ከም ብዝሒ ዕቤቱ ኣመስግንዎ። ብድምፂ መለኸት ኣመስግንዎ፣ ብበገናን መሰንቆን ኣመስግንዎ፣ ብኸበሮን ብሳዕስዒትን ኣመስግንዎ፣ ብቓና ኣውታርን እምብልታን ኣመስግንዎ፣ ጨልጨል ብዝብል ጸናጽል ኣመስግንዎ፣ ብጥዑም ዝደሃዩ ጸናጽል ኣመስግንዎ። ትንፋስ ዘለዎ ኩሉ ንእግዚኣብሔር የመስግኖ። ሃሌሉያ፣ ሃሌሉያ። ብኣንደበትና ብኹሉ ናይ ሙዚቃ መሳርሒ ኣመስግንዎ ብለና ኣሎ። ብሳዕስዒት ኣመስግንዎ፣ ብኹሉ መንቅስቓስና በቲ እሱ ዝሃበና እስትንፋስ ክኸብር ዝፈተወ ኣምላኽ። ሃሌሉያ። ስምካ ይባረኽ ክንብሎ ኢና። ኣብ መቕደሱ እግዚኣብሔር ይመስገን፣ ኣብ ጠፈር ስልጣኑ እግዚኣብሔር ይመስገን። ሃሌሉያ፣ ሃሌሉያ፣ ሃሌሉያ። ትንፋስ ዘለዎ ኩሉ ንእግዚኣብሔር የመስግን። ኣሜን። ንሕና ኸዓ ንዕኡ ስለ ዝደኮነና፣ ንኽብሩ ስለ ዝደኮነና ሓለፋ ዘለዎ ምስጋና ኸነመስግን ኢና። እቲ ንዓይ ዝደኮንክዎ ህዝበይ ምስጋናይ ከውሪ እዩ ስለ ዝበለና፣ ሃሌሉያ። ንምስጋና ስለ ዝደኮንካኒ የመስግን ኣለኹ። ተመስገን ነዚ ዕጫ እዚ ክንብሎ ኢና። ንዓኻ ኸመስግን ንልዑል ኣምላኽ፣ እዚ ዕጫይ ስለ ዝኾነ፣ እዚ ምፍላይ እዚ ናተይ ስለ ዝኾነ የመስግነካ ኣለኹ። ሃሌሉያ፣ ሃሌሉያ። ንቀነየሉ እስከ። ላዳና ማሸደረደ ግለደረ ቦዳላባዲና ማሳ። ዓብ ኣምላኽ ተመስገን፣ ኣቦና ተመስገን፣ ክብሪ ነምጻልካ ኣለና። ንስምካ ንባርኾ ኣለና፣ ተመስገን። ብዘለና ኩሉ ተመስገን። ኣካላትና ንዓኻ ክብሪ ይህብ ኣሎ። ሃሌሉያ፣ ሃሌሉያ። እስኻ ትብህጎ መስዋእቲ ሒዝና መጺና ኣለና። ኣብ ቅድሜኻ ብሁግ ዝኾነ መስዋእቲ። ሃሌሉያ። ንዕቤት ስልጣንካ ነመስግን ኣለና። Thank you። ሃሌሉያ፣ ሃሌሉያ፣ ሃሌሉያ። ልዑል ተመስገን፣ ዓብ ኣምላኽ ተመስገን፣ ኣቦና ተመስገን። ስለዚ ዕጫ እዚ ንምስጋና ክትፍለ ከምደይ ደስ ደብል እዩ። ሃሌሉያ። ንኻልእ ታስክ ንኽብደት ዘይኮነ ንምስጋና። ሃሌሉያ፣ ሃሌሉያ፣ ሃሌሉያ። እቲ ዕልልታ ዝፈልጥ ህዝብስ ብፁዕ እዩ። Shout of joy ከነዕልልሲ ሃሌሉያ። ነዚ ተፈሊና ተመስገን፣ ነመስግነካ ኣለና። ክብሪ ነምጽእ ኣለና ኣምላኽና፣ ተመስገን። በዚ ረፍዲ እዚ ዝግባኣካ ምስጋና ነምጽእ ኣለና። ንጉስና ተመስገን። ናብ መቕደስካ ብምስጋና፣ ናብ ደጌታትካ ብምስጋና ንኣቱ ኣለና። ሃሌሉያ። ደገ ናይ ኣምላኽ፣ ናይቲ ፈጣሪ ኩሉ፣ ናይቲ ካብ ኩሉ ልዕል ዝበለ ኣምላኽሲ ብምንታይ ይኽፈት ተልካስ ብምስጋና። ደገ ጽድቂ ዝኸፈትካልና ኣምላኽ፣ ብምስጋና ናብ ደጌታትካ ንኣቱ ኣለና። ንባርኸካ ኣለና፣ ተባረኽ። ሃሌሉያ፣ ስምካ ልዕል ይበል፣ ስምካ ይወደስ ኣብ ማእኸልና። ንዓቢ ምሕረትካ ተመስገን፣ ነመስግነካ ኣለና። ሃሌሉያ፣ ሃሌሉያ፣ ሃሌሉያ። ኣንደበትና ከፊትና ነመስግኖ። እዚ ዘንበብናዮ ቃል ብኹሉ ብዘለና፣ ብመሰንቆ፣ ብሳዕስዒት፣ ብኸበሮ ዝምስገን ኣምላኽ፣ ፍረ ኸናፍርና ንዓኻ ዝእመን ሒዝና መጺና ኣለና። እዚ ረፍዲ እዚ ክንፈስስ መጺና ኣለና። ሃሌሉያ። ምስጋናና ይግባኣካ እዩ፣ ኣምልኾና ይግባኣካ እዩ። ተመስገን፣ ተመስገን። ከልና ዝፈታሕካ ኣምላኽ ነመስግነካ ኣለና፣ ንባርኸካ ኣለና። ከምኡ ኢልና ቃል ኣምላኽ ካብ ጸልማት ናብ ዘደንቕ ብርሃን ዘምጽኣና ንምንታይ? ግብሩ ኸነዘንቱ፣ ደግነቱ ኸነዘንቱ፣ ዕቤቱ ኸነዘንቱ፣ ምድሓኑ ኸነዘንቱ። ሃሌሉያ፣ ድዝንቶ ኣለና ሎሚ። ዓብዪ ኢኻ ክንብሎ ኢና። ኣብቲ ዓቢ ዝበልናዮ ድማ ዓቢ ኮይኑ ክርከበልና እዩ። ኣብቲ ልዑል ዝበልናዮ፣ ኣብቲ ድሸምናዮ ድማ ልዒሉ ክርከበልና እዩ። ሃሌሉያ። ንኹሉ ዘንዕቕ ክብሪ ኣለካ። ንኹሉ ዘንዕቕ ሓይሊ ኣለካ። ካብቶም ሓያላት ትሕየል ኣምላኽና፣ ንጉስ ናይ ነገስታት፣ ነመስግነካ ኣለና። ተመስገን፣ ተመስገን። ሃሌሉያ። ክብሪ ኣይጉደልካ። ሎሚ መሊስና ክብሪ ንውስኽ ኣለና። ሃሌሉያ። ሬቦ ሻዳላ ግራባዲና ማሸደሌቤዴ ሬቤ ሬቦሳ። ቃላት ኣፍና ኣይገልጽን እዩ። ኣሜን። የግዳስ እቲ ዝግባኣና፣ እቲ ዘለና ክንብል ስለ ዘለና። ሃሌሉያ፣ ሃሌሉያ። ወትሮም የበላይ ነህ፣ ክብር ነው መገኛህ። እኛ ጋ መጥተህማ አናሳንስህ። መገኛህ፣ እኛ ጋ መጥተህማ አናሳንስህ። ድሮም የበላይ ነህ፣ ክብር ነው መገኛህ። እኛ ጋ መጥተህማ አናሳንስህ። ንውስኸልካ ኣለና ክብሪ፣ ክብሪ ነምጽእ ኣለና። ኣብቲ ዘለካ፣ ኣብቲ ክቡር ቦታኻ፣ ኣብቲ ሰፈር ቅድስናኻ ክብሪ ንውስኽ ኣለና። ጥያቄ ኖሮ ያልተመለሰ፣ መዘመር አልተው ፍቅሬም አልቀነሰ። ማጠኛውን ስጡኝ የተራዬን ልበል፣ እኔ ጋ ደርሶ መዝሙር አይጓደል። ወትሮም የበላይ ነህ፣ ክብር ነው መገኛህ። እኛ ጋ መጥተህማ አናሳንስህ። ሌዳ ባዲ ላዳዳዳ ባጃዳና ማክሬዴሌ ቤዴሌ ቦሳ። ኣባና መጺኻ ክብሪ ኣይጎድለካን እዩ። ሃሌሉያ። ክብሪ ንውስኽ ኣለና፣ ክብሪ ነምጽእ ኣለና። ብዘለና ቋንቋ፣ ብዘለና ዓቕሚ፣ ብዘለና ሓይሊ ክብሪ ነምጽእ ኣለና። ነቲ በይኑ ማሕተም ዝፈትሐ፣ ነቲ ንኹሉ ኣበሳና ዘንከራረወ ክብሪ ነምጽእ ኣለና። ሃሌሉያ፣ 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 ሃሌሉያ። ሬዴሌ ዴዴቤ ሸዴሌ ገሬቦ ዳላባዲናማ ሸዴ ሬቦን ታላግራባዲናማሳ። ካፍታ ፍቕሪ ኣምላኽሲ ዝፈልየና የለን ከም ዝበለ፣ ሎሚ ምስጋና ዝኽልክለና ነገር የለን። ኣባና መጺኡ ምስጋና ይውስኽ እምበር ኣይጎድልን እዩ። ሃሌሉያ፣ ሃሌሉያ። ጥያቄ ኖሮ ያልተመለሰ፣ መዘመር አልተው ፍቅሬም አልቀነሰ። ማጠኛውን ስጡኝ የተራዬን ልበል፣ እኔ ጋ ደርሶ መዝሙር አይጓደል። ሃሌሉያ፣ ሃሌሉያ፣ ሃሌሉያ። እዚ ክቡር ዕጫና እዩ። ኣሜን። ሃሌሉያ። ምድሓናስ ዕቤቱ ክንነግር፣ ምድሓናስ ደግነቱ ክንነግር፣ ናብ ብርሃን ዝመጻናስ ብርሃን ምዃኑ ክንነግር፣ ነዚ ብርሃን እዚ ክንዝምር። ሃሌሉያ። ምፍላይናስ ንመዝሙር ንምስጋና ስለ ዝኾነ ተመስገን። ነዚ ዕጫ እዚ ነመስግነካ ኣለና። መሊስና ንውስኽ ኣለና ኣቦ። ሃሌሉያ፣ ሃሌሉያ፣ ሃሌሉያ። ኣፍና ብሰሓቕ ከናፍርና ብዕልልታ ዝመላእኻዮ ነመስግነካ። ተመስገን ከምኡ ስለ ዝኾነልና። ሃሌሉያ። እግዚኣብሔር ዓብዩ፣ ኣምላኽና ህያው እዩ። ክርስቶስ ንዓና እንታይ እዩ? ጥበብን ሓይልን እዩ። ጥበብ ኣምላኽን ሓይሊ ኣምላኽን እዩ። ንኹሉ ዝኣመኖ ጥበብ ኣምላኽን ሓይሊ ኣምላኽን እዩ። ደው ኢልና ክንዝምር ጥበብናን ሓይልናን ንሱ እዩ። ቋንቋና ንሱ እዩ። ሃሌሉያ። ብዘሎ ምልኣት መለኮት ብስጋ ዝሓደሮስ ብእኡ ተመሊእኹም ኣለኹም። በዚ ባህ እንዳበለና እስከ ነመስገን። ምልኣት መለኮት ብዘሎ ኣባይ ሓዲሩ ብኡ ተመሊኤ ኣለኹ ኢልና እስኪ ነመስገን። ተመስገን፣ ነመስግነካ ኣለና። ጥበብና ምስትውዓልና ንስኻ ስለ ዝኾንካ ተመስገን። ነዚ ቄናንን ጠዋይን ወለዶ ዝኸውን ጥበብን ሓይልን ስለ ዝሃብካና ተመስገን። ሃሌሉያ። መዝገብ ኩሉ ጥበብን ፍልጠትን ኢየሱስ፣ እሱ ኸኣ ንዓና ተዋሂቡ። ጸብለል ዝበለ ፍልጠት፣ ካብ ደቂ እዛ ዓለም እዚኣ ኣዝዩ ዝበለጸ ጥበብ ዝሃበና ኣምላኽ ስሙ ይባረኽ። ሃሌሉያ፣ ሃሌሉያ። እዛ ጥበብ እዚኣ መሊስና ማኒፈስት ክትከውን፣ መሊስና ኣብ ጉባኤና፣ ኣብ ነፍሲ ወከፍና ክትከውን፣ እታ ናይ ላዕሊ ጥበብ በዚኣ ክንጽሊ ኢና። እታ ልእምቲ፣ እታ ብልጽቲ ዝኾነት፣ ሃሌሉያ፣ ናይ ላዕሊ ጥበብ ሎሚ። ናይዛ ዓለም እዚኣ ጥበብ እንታይ እዩ? ዓመጽ እዩ። ናይዛ ዓለም እዚኣ ጥበብ እንታይ እዩ? ታክቲክ ዝበሃል ግን ዓመጽ እዩ። እታ ናይ ላዕሊ ጥበብ ግን ፈቃር እያ፣ ልእምቲ እያ። እዛ ጥበብ እዚኣ ሎሚ ኣብ ማእኸልና ትኹን ብሽም ኢየሱስ ክርስቶስ። ናብቲ ከየስተሕፈረ ዝልምን ዝህብ ኣምላኽ ሎሚ ንልምን ኣለና። ኣብ ማእኸልና ጥበብካ ማኒፈስት ይኹን ብሽም ኢየሱስ ክርስቶስ። እቲ ዝተገልጸ ጸጋ ኣምላኽ፣ እቲ ዝተገልጸ ጥበብ ኣምላኽ፣ እቲ ዝተገልጸ ሓይሊ ኣምላኽ ሎሚ ኣብ ማእኸልና ይኹን። ሃሌሉያ። ኣብቲ ንኸዶ፣ ኣብቲ ዕቤቱ ክንነግር ዝደለናዮ ነገር ሎሚ እዛ ጥበብ እዚኣ ምሳና፣ እዚ ጥበብ እዚ ምሳና ክወፅእ ብሽም የሱስ ንጽሊ ኣለና። ሃሌሉያ፣ ሃሌሉያ። ነመስግነካ ጎይታ፣ ንስምካ ንባርኾ ኣለና። እስኻ ንብርሃንና ተድምቖ ስለ ዝኾንካ ነመስግነካ ኣለና። እዛ ጥበብ እዚኣ ኣብ ማእኸልና ስለ ዝፈሰሰት ነመስግነካ። እታ ዓመፅ ዘይብላ ጥበብ፣ እታ ፈቃር ዝኾነት፣ እታ ልእምቲ ንጽህቲ ዝኾነት ጥበብ ኣብ ማእኸልና ስለ ዝፈሰሰት በዚ ረፍዲ እዚ ነመስግነካ ኣለና። ንምስጋናና ምስጋና ክንውስኽ ስለ ዝገበርካ ንዓቢ ምሕረትካ ነመስግነካ ኣለና። ጎይታ፣ ሕጂ እውን መሊስና ደጊምና ምስ መዘምራን ኮይንና ነመስግነካ። ኩሉ ክብሪ፣ ኩሉ ኣምልኾ፣ ኩሉ ስግደት ንዓኻ ንበይንኻ ይኹን ብሽም የሱስ። ሃሌሉያ፣ የሱስ ጎይታ እዩ። እንኳዕ ብሰላምን ደሓንን ናብ ቤት እግዚኣብሔር መጻኹም። ሃሌሉያ። ምሕረቱ ስለ ዝበዝሓልና እዩ ኣሕዋተይ፣ ኣእጋርና ናብዚ ክስጉማ ዝገበረ። ካብ መዓልትታት ሎም መዓልቲ መዓልቲ ድማ ኣብ ህይወትና ስለ ዝወሰኸና ስሙ ብሩኽ ይኹን። ሃሌሉያ። ካብ መጽሓፍ ቅዱስ ሓደ ክፋል ከንብብ እየ እሞ ብኡ ጌርና ድማ ንእግዚኣብሔር ከነመስግኖ ኢና። እግዚኣብሔር ንህዝቡ ኣጸናንዐ፣ ንሽጉራቱ እውን ክመርሖም እዩ እሞ፣ ኣቱም ሰማያት እልል በሉ፣ ኣቲ ምድሪ ተሓጎሲ፣ ኣቱም ኣኽራናት እልል እናበሉ ጨድሩ። ጽዮን ግና እግዚኣብሔር ራሕ ኣቢሉን ሓዲጉኒ፣ ጎይታ ሰራዊት፣ ጎይታ ረሲዕኒ በለት። ሰበይቲ ዶ ንፍረ ከርሳ ክትርስዕ ዘይትርሕርሓሉ፣ ነቲ ዝጠቡ ውላዳ ክትርስዕ ይከኣላ እዩ። ምንም እኳ ንሳተን እንተረስዓ፣ ኣነስ ኣይክርስዓክን እየ። እንሆ ኣብ ኢደይ ወቂጠኪ ኣለኹ፣ ቀጽርታትኪ ድማ ኩሉ ግዜ ኣብ ቅድመይ ዓይነይ እዩ ይብል እግዚኣብሔር። ሃሌሉያ። እታ ዝወለደትና ኣደስ ማዕረ ክንደያ ንውልዳ ዘለዋ ድንጋጸ ርሕራሐ። እግዚኣብሔር ከ ደኣ ካብኡ ብዝተዓጻጸፈ ክትረኽቦ ዘይትኽእል ሚስጥሩ። ሃሌሉያ። እቲ ኣባና ዝገበሮ ምሕረቱ፣ ረድኤቱ፣ ኣባትነቱ። ሃሌሉያ። ምንም እኳ ብብዙሕ ነገር ዝተረሳዕና ዘለና እንተመስለልና፣ እግዚኣብሔር ኣይርስዕን እዩ። ንሱ ኪዳኑ ኣይርስዕን እዩ፣ ኣይጠልምን እዩ። ሃሌሉያ። ኣምላኽ ዝተባረኸ ይኹን፣ ስሙ ብሩኽ ይኹን። ወእግዚኣብሔር ሓይለየ ፍቅረካ እየ ክንብሎ ኢና። እስኻ ሓይለይን ጉልበተይን ኢኻ። ንስኻ ስጉምትታተይ ተጽንዕ ኢኻ እሞ ኣፍቅረካ እየ። ካባኻ ሓሊፈ ዘፍቅሮ የብለይን። ካሊእ ኣምላኽ ኣየምልኽን እየ፣ ንስኻ ኣምላኸይ ኢኻ። እዝኒ ኣለካ ትሰምዕ፣ ዓይኒ ኣለካ ትርኢ፣ የእዳው ኣለዋኻ ዝድህስሳ። ሃሌሉያ፣ ሰይ፣ ሃሌሉያ። ከማኻ ገይሩ ዝሓቖፈኒ፣ ከማኻ ገይሩ ዘፍቀረኒ ኣይረኣኹን ኣይሰማዕኩን። ሃሌሉያ። ብፍቕርኻ ሓቒፍካኒ ኣምላኸይ ይእመነካ፣ ብምሕረትካ ዘንበርካኒ ኣምላኸይ ይእመነካ። ማለተይ ኮይኑ እየ ዘፍቅረካ፣ ባህ እናበለኒ ክግዝኣካ፣ ብጀካኻ ካሊእ ኣምላኽ የልቦን። ንዓኻ የምልኽ፣ ናባኻ ይውከል። ብጀካኻ ካሊእ ኣምላኽ የለን። ንዓኻ የምልኽ፣ ናባኻ ይውከል። ኣምላኽ ኢኻ እምልኸካ፣ ጎይታ ኢኻ እፈርሃካ፣ ኣቦ ኢኻ እግዝኣካ፣ ዓርከይ ኢኻ የሱሰይ የፍቅረካ፣ የፍቅረካ እየ፣ የፍቅረካ። ሃሌሉያ። የፍቅረካ እየ፣ የፍቅረካ። ካብ ፍቕሪ ኣምላኽሲ ዝፈልየኒ መን እዩ ኢሉ ዝመጸ እንተመጸ፣ ኩነታት ዝኾነ እንተኾነ፣ ሃሌሉያ፣ ካብ ፍቕሪ ኣምላኽ ዝፈልየና ማንም የለን። ሰይ፣ ምርጫና ኢኻ፣ ንስኻ ምርጫና ኢኻ የሱሰይ። ጽቡቕ ምርጫ ኢና መሪጽና። ሃሌሉያ፣ ምርጫይ ስለ ዝኾንካ ኣቦ የመስግነካ ኣለኹ። ረድኤተይ ስለ ዝኾንካ ንስኻ የመስግነካ ኣለኹ። ሰይ፣ ሃሌሉያ፣ ኣባየ ተባረኽ። ምርጫይ ኢኻ፣ ምርጫይ ኢኻ የሱሰይ። ሃሌሉያ፣ ሃሌሉያ። ሰይ፣ ሃሌሉያ። ብፍቕርኻ ሓቒፍካኒ ኣምላኸይ ይእመነካ፣ የፍቅረካ እየ፣ የፍቅረካ እየ። ጎይታ ኢኻ ንስኻ፣ ኣምላኽ ኢኻ ንስኻ። ብኸምኡ ዘይዕደግ ፍቕሪ ዘሎካ፣ ከይትርስዓኒ ውቅት ቢድካ፣ መስፍን ሰላም ልበይ ዝወነንካ፣ ካልእ ኣይምለኸን ዕግቤ ባኻ። መስፍን ሰላም ልበይ ዝወነንካ፣ ካልእ ኣይምለኸን ዕግብቴ ባኻ። ብኸምኡ ዘይዕደግ ፍቕሪ ዘሎካ፣ ከይትርስዓኒ ውቅት ቢድካ፣ መስፍን ሰላም ልበይ ዝወነንካ፣ ካልእ ኣይምለኸን ዕግብቴ ባኻ። ኣምላኽ ኢኻ ኣምልኸካ፣ ጎይታ ኢኻ ፈርሃካ፣ ኣቦ ኢኻ ይግዝኣካ፣ ዓርከይ ኢኻ የሱሰይ የፍቅረካ፣ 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 የፍቅረካ። ኣብ ኣፈይ ኣይፈልዮን ስምካ፣ መመሊሰ የሱስ እብለካ። ካብ ኣፈይ ኣይፈልዮን ስምካ፣ መመሊሰ የሱስ እብለካ። ካብ ኣፈይ ኣይፈልዮን ስምካ፣ መመሊሰ የሱስ እብለካ። ካብ ኣፈይ ኣይፈልዮን ስምካ፣ ደጋጊመ የሱስ እብለካ። ጽውዕ ውዒለዮ፣ ጽውዕ ዝሓደርኩ፣ ዘይመርዎ ስም የሱስ፣ ዘይጸርዎ ስም። ጽውዕ ውዒለዮ፣ ጽውዕ ዝሓደርኩ፣ ዘይጸርዎ ስም የሱስ፣ ዘይጸርዎ ስም። ጽውዕ ውዒለዮ፣ ጽውዕ ዝሓደርኩ፣ ዘይጸርዎ ስም፣ ዘይጸርዎ ስም ኢየሱስ ኢለ ተጸዋዕክዎ፣ ፈጺመ ዘይጸርዎ፣ ፈጺመ ዘይጸርዎ። ኣታ ክንደይ ዘገርም ስም እዩ ዘሎ፣ ኣይ ክንደይ ዘደንቕ ስም እዩ ዘሎ። ኣታ ክንደይ መስተንክር ስም እዩ ዘሎ። ፍጹም ዘይምኖ ጸዊዕካዮ ደጋጊምካ። ኣታ ክንደይ ዘገርም ስም እዩ ዘሎ። ኣይ ክንደይ ዘደንቕ ስም እዩ ዘሎ። ኣታ ክንደይ መስተንክር ስም እዩ ዘሎ። ፍጹም ዘይምኖ ጸዊዕካዮ ደጋጊምካ። ኣታ ክንደይ ዘገርም ስም እዩ ዘሎ። ኣይ ክንደይ ዘደንቕ ስም እዩ ዘሎ። ኣታ ክንደይ መስተንክር ስም እዩ ዘሎ። ፍጹም ዘይምኖ ጸዊዕካዮ ደጋጊምካ። ጽውዕ ውዒለዮ፣ ጽውዕ ዝሓደርኩ፣ ዘይመርዎ ስም የሱስ፣ ዘይጸርዎ ስም። ጽውዕ ውዒለዮ፣ ጽውዕ ዝሓደርኩ፣ ዘይመርዎ ስም የሱስ፣ ዘይጸርዎ ስም። ጽውዕ ውዒለዮ፣ ጽውዕ ዝሓደርኩ፣ ዘይመርዎ ስም የሱስ፣ ዘይጸርዎ ስም። ጽውዕ ውዒለዮ፣ ጽውዕ ዝሓደርኩ፣ ዘይጽገብ። ሃሌሉያ። ብዙሓት ተጸዊዖም ሓሊፎም፣ እስኻ ግን ንዘለኣለም ጸኒዕካ ትነብር። እሰይ፣ ስምካ ዝፈስስ ቅብኢ ኣለዎ ብሓቂ። ሃሌሉያ። እሰይ፣ ተባረኽ ኣቦዬ። እሰይ፣ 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 ተባረኽ መንፈስ ቅዱስ። ኣታ ትረድእ መንፈስ ቅዱስ፣ ኣታ ጠጠው ተብል መንፈስ ቅዱስ። ኣብ በረኽቲ ከም ናይ ኢራቅ ደው ተብል ንስኻ ኢኻ በይንኻ። ሃሌሉያ። ንስምካ ጸዊዑ ዝሓፈረ የለን። ንስምካ ጸዊዑ ዝኸሰረ የለን። ገና ክንጽውዖ ኢና። ዓለም እንዳሰምዐት፣ ምድሪ እንዳሰምዐት፣ ኩነታት እንዳሰምዐ፣ ኣጋንንቲ እንዳሰምዑ ንስምካ ክንጽውዖ ኢና፣ ክንእውጆ ኢና ኣብ ህይወትና፣ ኣብ ከባቢና። ሃሌሉያ። እሰይ። እሰይ። እልልታ ዘለዎ እስከ፣ እልልታ ዘለዎ፣ ሃሌሉያ። ኣባዬ። ዘይትድቀስ፣ ናይ ይሁዳ ኣንበሳ ጅግና ጎይታ የሱስ። ጸላኢ ሓሲቡ ጭራሽ ከጥፍኣኒ፣ ብህይወት ከለኹ እወ ክውሕጠኒ። ጎይታ የሱስ ግን ኣሎኻ ጅግና ተዋጋኢ፣ ኣሕሊፍካ ኣይሃብካንን ኣብ ኢድ ናይ ጸላኢ፣ ኣብ ኢድ ናይ ጸላኢ። ጸላኢ ሓሲቡ ጭራሽ ከጥፍኣኒ፣ ብህይወት ከለኹ ተግባርካዮ፣ ተግባርካዮ። ተመሊኤ ብምግራም ዘደንቕ ተግባርካ፣ ተገዚተ ብምድናቕ ዘደንቕ ተግባርካ። ክጥዕሞ ዝመቕደስካ ንነብሰይ ዝገበርካዮ፣ ትብል ትዝምር ኣላ ሃሌ ሃሌሉያ። ሃሌ ሃሌሉያ፣ ሃሌ ሃሌሉያ። ሃሌ ሃሌሉያ፣ ሃሌ ሃሌሉያ። ሃሌ ሃሌሉያ፣ ሃሌ ሃሌሉያ። ሃሌ ሃሌሉያ፣ ሃሌ ሃሌሉያ። ተመሊኤ ብምግራም ብዘገርም ስራሕካ፣ ተመሲጠ ብምድናቕ ብዘደንቕ ተግባርካ። ክጥዕሞ ዝመቕደስካ ንነብሰይ ዝገበርካዮ፣ ትብል ትዝምር ኣላ ሃሌ ሃሌሉያ። ሃሌ ሃሌሉያ፣ ሃሌ ሃሌሉያ። ሃሌ ሃሌሉያ፣ ሃሌ ሃሌሉያ። ሃሌ ሃሌሉያ፣ ሃሌ ሃሌሉያ። ዘገርም እንተሎ ስራሕካዩ ዘገርም፣ ስራሕካዩ ዘገርም። ዘደንቕ እንተሎ ኣብዛ ምድሪ ተግባርካዩ ዘደንቕ፣ ተግባርካዩ ዘደንቕ። ዘገርም እንተሎ ስራሕካዩ ዘገርም፣ ስራሕካዩ ዘገርም። ዘደንቕ እንተሎ ተግባርካዩ ዘደንቕ፣ ተግባርካዩ ዘደንቕ። እሰይ፣ ሃሌሉያ። እወ፣ ስራሕካ የደንቕ፣ ስራሕካ የገርም እዩ። ሃሌሉያ። ሞይትካ ዝተረፍካ፣ ኣብ ዘመንና ኩሉ ንስኻ በይንኻ ጥራይ ንሞት ስዒርካ ዝተንሳእካ። ሃሌሉያ። ጎይታ የሱስ፣ እስኻ ነቲ ማሕተም ክትፈትሖ ብቑዕ ዝኾንካ፣ በይንኻ፣ እወ በይንኻ፣ ሓጋዚ ዘይብልካ፣ ካልኣይ ዘይብልካ። ሃሌሉያ። እስኻ ጅግና ኢኻ፣ ጅግና ኢኻ ንብለካ ኣለና። ንህይወትና ዝቐየርካና፣ ታሪኽና ዝቐየርካ፣ እስኻ ምስ ረኸብካና፣ ኣባየ ዘዕረፍካና መዕረፊ። ሃሌሉያ። ሞትና ዝሞትካ፣ ተባረኽ ንብለካ ኣለና። ኣጥዒምካና ኢኻ ናትካ ነገር እሞ ተመስገን ንብለካ ኣለና። ተባረኽ ኣቦ። ኣይፈልዮን እየ ስምካ መመሊሰ የሱስ እብለካ። ካብ ኣፈይ መመሊሰ እንደገና ካብ ኣፈይ ኣይፈልዮን እየ ስምካ መመሊሰ የሱስ እብለካ። ካብ ኣፈይ ኣይፈልዮን እየ ስምካ ደጋጊመ የሱስ እብለካ። ጽውዕ ውዒለዮ ጽውዕ ተሓደርኩ ዘይጸግቦ ስም የሱስ ዘይጸግቦ ስም። ጽውዕ ውዒለዮ ጽውዕ ጽውዕ ተሓደርኩ ዘይመንዎ ስም የሱስ ዘይጸገቦ ስም። የሱስ ጎይታ እዩ። ከምቲ ኩሉ ግዜ ንገብሮ ናብና ንዘርግሕ ብዛዕባ ምድርና ክንጽሊ ኢና። ኢየሱስ ኣብ ምድርና ክገዝእ፣ ኢየሱስ ኣብ ህዝብና ክገዝእ፣ ስም ኢየሱስ ኣብ ምድርና ክኸብር፣ በይኑ ኣብታ ምድሪ እቲኣ ክጽዋዕ፣ ምልክን ስልጣንን ዘለዎ ስም ኣብታ ምድሪ እቲኣ ክገዝእ ንጸሊ። ሃረርታና እዚ ይኹን በዚ ንግሆ እዚ። ቅዱስ ኣቦ ነመስግነካ፣ ስለ ምድርናን ስለ ህዝብናን ክብሪ ንህበካ ኣለና። ኣብታ ምድሪ እቲኣ ስምካ ክገንን ንጽሊ። ንስኻ ኣብቲ ምድሪ ኣብቲ ህዝቢ እቲ ክትገዝእ፣ ኣፍ እቲ ህዝቢ እቲ ንስኻ ክትመልኽ፣ እግዚኣብሔር ኣብ ምድርናን ኣብ ህዝብናን ሰልጥን ንብለካ ኣለና። ንስኻ ጥራሕ ኢኻ እትድሕን፣ ንስኻ ጥራሕ ኢኻ ተጸናንዕ፣ ንስኻ ጥራሕ ኢኻ ትፍውስ እሞ ንምድርና እግዚኣብሔር ንስኻ ክትበጽሓ በዚ ንግሆ እዚ ኣነን ኣሕዋተይን ናብ ጸጋ ዙፋንካ ንመጽእ። ብበረኸትካ እታ ምድሪ እቲኣ ትመላእ። ሰላም ንህዝቢ ኢትዮጵያ ይኹን፣ ሰላም ንህዝቢ ሱዳን ይኹን፣ ሰላም ንኹለን ጎረባብትና ይኹን። ንስኻ ኸኣ ስለ ትገብሮ ነመስግነካ። ብትፈቱ ወድኻ ብስም የሱስ ኣሜን። ኢየሱስ ጎይታ እዩ። እንደገና ከመይ ሓዲርኩም? እንኳዕ ብደሓንን ሰላምን ናብ ቤት እግዚኣብሔር መጻኹም። ኢየሱስ ጎይታ እዩ። ኢየሱስ ጎይታ እዩ። እስኪ ሓንቲ ቃል ደጊምና ደጋጊምና ሎሚ ንግሆ ከምኡ ንብል ነርና። እንደገና እስኪ ንድገሞ። ኢየሱስ፣ እስኪ መሊእ ኣፍና ይምልኣልና እሞ ክዝምርዎ ጸንሑ። ኢየሱስ ጎይታ እዩ። ኢየሱስ ጎይታ እዩ። እስኪ ኣፍና ይምልኣልና፣ ካብ ኣፍና ንላዕሊ እስኪ ኢየሱስ ጎይታ። ድምፅኹም ኣይስማዕን። ስልጣን ዘለዎ ስም ኢየሱስ ጥራሕ እዩ። ክስበኸሉ ዘለዎ ስም ኢየሱስ ጥራሕ እዩ። ክዝመረሉ ዘለዎ ስም ኢየሱስ ጥራሕ እዩ። ክስገደሉ ዘለዎ ስም ኢየሱስ ጥራሕ እዩ። ኣብ ሰማይን ኣብ ምድርን ምልኪ ዘለዎ ኢየሱስ ጥራሕ እዩ። እስኪ ነዚ ኢየሱስ እዚ ጣቕዒት፣ ነዚ ኢየሱስ እዚ ዕልልታ። ዝተኣኻኸብናሉ ካልእ ጓና ኣምላኽ የብልናን። ካልእ ደባል ይብል ናይ ኣምሓርኛ፣ ካልእ ደባል ኣምላኽ የሱስን የሱስን ጥራሕ እዩ። እንኳዕ ናይ የሱስ ኮና፣ እንኳዕ ናይ የሱስ ኮና። እስኪ ደስ ዝበሎ ብየሱስ ዝደሓነ ወሲኽና ዕልልታ፣ ወሲኽና ጣቕዒት። ካልእ ንኸይንፈልጥ በዚ ፍልጠት ዝተመሊእና ኢየሱስ ጎይታ እዩ። ከመይ ሓዲርኩም? ናብቲ ግቡእ ኣገልግሎተይ ክምለስ። ከመይ ቀኒኹም? እንኳዕ ብደሓንን ብሰላምን ናብ ቤት እግዚኣብሔር መጻኹም። ንመጀመርያ ግዜ ጋሻ እንድሕር ኣሊና ጋሻና ክንቅበል። ጋሻ ኣይትሕፈሩ። ጋሻና ክንቅበል ካብ ካልጋሪ ካብ ዝኾኑ ቦታታት ዝመጻኹም ጋሻና ክንቅበል። ዳርጋ ኩላትና ደቂ ገዛ ኢና ማለት እዩ። ስለዚ ሰሙናዊ መደባትና ትፈልጥዎ ኢኹም። እንደገና ንምሕባር ሰሉስ 5:30 ዝጅምር ብዙም ዝካየድ ናይ ንግሆ ጸሎት፣ ናይ ወጋሕታ ጸሎት ኣሎ። ከምኡውን ዓርቢ ሰዓት 5 እስካብ ሰዓት 6 ናይ ደቂ ኣንስትዮ ኣሎ። ከምኡውን ረቡዕ ናይ ወንጌል ኣገልግሎት ኣብዚ ቦታ እዚ ኣለና፣ ሰዓት 6 ዝጅምር። ወፂኦም ከዓ ዝምስክሩ ኣሕዋት ኣለዉ። ይቕሬታ፣ መን ክብል ሽምኩምን ማይክሮፎን ሒዝልኪ ይመጽእ ኣሎ። ሰላም ኣምላኽ ንዓኹም። ኣሜን። ኢየሩሳሌም ይበሃል ካብ ኪችነር ሻሎም ቸርች። ኢየሩሳሌም ካብ ኪችነር፣ እንኳዕ ደሓን መጻኺ። እሺ፣ እንደገና ካልእ ከዓ ከይጥዕስ ገለ እንድሕር ኣልዩ ኣርሙኒ። ኣምሂር። ኣምላኽ ይመስገን። ኣብ ረቡዕ ኣለና እምበኣር። ረቡዕ ወንጌል ኣገልግሎት እዩ። ኣብ ረቡዕ ኣለና፣ ሓቀይ ድየ? ስለዚ ንቐጽል። ረቡዕ ሰዓት 6 ናይ ወንጌል ኣገልግሎት ኣለና። ኩላትና ናብ ወንጌል ክንመጽእ፣ ኣንፈትና ወንጌል ክኸውን ሕድሪ እዚ እዩ ናይዚ ቤተክርስትያን እሞ፣ ረቡዕ ሰዓት 6 ኣብዚ ቦታ እዚ መጺኦም ጸልዮም ደገ ወጺኦም ከኣ ዝምስክሩ ኣሕዋት ኣለውና። ዓርቢ ሰዓት 7 ናይ መንእሰያት ብእንግሊዝኛ ፕሮግራም፣ ዕድሚኦም ካብ 13 ዓመት ንላዕሊ ያንግ ኣዳልትስ እዮም ዝበሃሉ። ስለዚ ደቅና ናብዚ ቦታ እዚ ሒዝና፣ የዕጢቕና፣ ብኩሉ ነገራት ሒዝናዮም ደቅና ንምጻእ። ቀዳም ካብ ሰዓት 5 ክሳብ ሰዓት 8 ጽቡቕ ዝኾነ ናይ ጸሎትን ናይ ቃል ኣምላኽን ግዜ ኣለና። ኣብዚ ቦታ እዚ በጃኻ፣ በጃኺ ክትስኽተቱ፣ ክትመጹ ብፍቕሪ ኣምላኽ እልምነኩም። ትማሊ ጥዑም ግዜ ነይሩና፣ እግዚኣብሔር ይመስገን። ትምህርቱ ጥዑም፣ ጸሎቱ ጥዑም፣ እንታይ ክብለኩም፣ ኣምላኽ ይመስገን። እና ኣብዚ ቦታ እዚ ክትርከቡ ነፍስኹም ከተገድድዋ፣ ንነፍስኹም ግዲ ክትብልዋ፣ ዓበይቲ፣ ንኣሽቱ፣ መንእሰያት ኩልኻትኩም ኣብ ጸሎት ክንርከብ፣ እዚ ፍቓድ ኣምላኽ እዩ እሞ ልብኹም ከነቓቕሕ ኣብዚኣ ደው ኢለ ኣለኹ። እግዚኣብሔር ይባርኽኩም። ሰንበት ቀዳም 5 ስጋብ ሰዓት 8፣ ከምኡውን መደብ መንእሰያት 8:30 ስጋብ 10:30 ኣብዚ ቦታ ዘለና። ስለዚ መንእሰያት ንዝኾንኩም ብትግርኛ ንዝግልገል። ሰንበት ከም እትርእይዎ 9፣ 11:30 ኣለና። ሰባት እንዳዓደምና ንምጻእ። ኣምላኽ ይባርኽኩም። እዚኤን እየን እተን ሰሙናዊ መደባትና። እምበኣር ወርሒ ጁላይ፣ ሓምለ፣ ከምቲ ጁን ናይ ወንጌል ኢሉ ዝሰራሕናሉ፣ ዝዓየናሉ፣ ሕጂ ኸኣ ወርሒ ጁላይ ኮኔክት፣ ፓስተር በረኸት ዝሓለፈ ሰሙን ጽቡቕ ገይሩ ነጊሩና ነይሩ። ኣነ ኸኣ ንእሽተይ ከትሕዘኩም እየ እሞ ዘለና ናይዚ ወርሒ እዚ ዳህሳስ ክንገብር ኢና። ስለዚ ኮኔክት ወይ ከዓ ፈሎውሽፕ፣ ሕብረት ኣብ ሓድነትና፣ ኣብ ገዛእ ርእስና እንገብረሉ፣ ጠመተ እንረኣየሉ ወርሒ እዩ። እግዚኣብሔር ይመስገን። ነዚ ኸኣ ምስትውዓል ይሃበና። ኢየሱስ ጎይታ እዩ። ጽባሕ ሰንበት ድራር ጎይታ ክህልወና እዩ። ጽባሕ ሰንበት ቤቢ ዴዲኬሽን፣ ውላድኩም ንምውፋይ ዝተዳለኹም እንድሕር ደኣ ኣሊኹም ንፓስተር ሙሴ ክትረኽብዎ እዚ ክሕብር ይደሊ። ድራር ጎይታ ኣለና። ክብሪ ንኣምላኽ ይኹን። እዚ ወርሒ እዚ መብዛሕትኡ በዚ ነገራት እዚ ዝተታሕዘ እዩ። ጽባሕ ሰንበት ቃል እግዚኣብሔር ዘካፍሉና፣ ዝመርሑና ኣሕዋት ብሆም ሴል ዝግበር መራሕቲ ወይ ከዓ ኣገልገልቲ ኣብ ሆም ሴል ዘለዉ እዮም ከካፍሉና። ስለዚ ጽማቑ ናይ ዝተማህርዎ መጺኦም ክነግሩናን ክምህሩናን እዮም። እዚ ናይዚ ማሕበር እዚ ዋና ኣርእስቲ ኩላትና ኣብ ሆም ሴል ክንጥቕለል፣ ኣብ ሆም ሴል ክንጥርነፍ፣ ዓበይትና ንኣሽቱና ብሆም ሴል ክንዓቢ፣ ብሆም ሴል ክንተሓዝ፣ ብሆም ሴል ከዓ ክንፈላለጥ፣ ፈሎውሽፕናን ሓድነትናን መታን ከጠናኽር እዚ ተባሂሉልና ኣሎ። ብድሕሪ ሰዓት ልክዕ ማለት ዝመጽእ ዘሎ ሰንበት ጁላይ 12 ኢምፓወርመንት ናይት እዩ ወይ ከዓ ማሕበራዊ ኣስተምህሮን ንቕሓትን እዩ። ስለዚ እዚ ዝገብሩልና ሰባት ፓስተር ዮናስ፣ ከምኡውን በዓልቲ ቤቱ ራሄል፣ ከምኡውን እንፈትዋ ኣገልጋሊት ሊዱ ኣብ ማእከልና ክኾኑ እዮም ማለት እዩ። ፓናል ዲስካሽን እዩ፣ ናይ ሕቶን መልስን እዩ። ዶክተር ኢዮብ ማሞ ኣብዚ ዓዲ መጺኡ ከሎ ሰቨን ካውንስሊንግ ዝብል ምሂሩና ነይሩ። ካብተን ዝመሃረና ነገራት ኣዝየን ጠቐምቲ፣ ኣገደስቲ፣ ገዛእ ርእስና ክንራኸበሉ እንኽእል መገድታት ኣሎ እዩ ኣሕዋተይ። ምምኽኻር፣ ምምዕዓድ ኣዝዩ ኣገዳሲ እዩ። ኩላትና በዚ ኤርያ እዚ ክንምዕብል፣ በዚ ኤርያ እዚ ክንዓቢ ይግብኣና እዩ። ስለዚ እንታይ ክህልወና እዩ ማለት እዩ? ፓናል ዲስከሽን ክህልወና እዩ። ንሳቶም ክመርሑና እዮም፣ ንሕና ከኣ ፊድባክ ክንህብ ኢና። ዶክተር ኢዮብ ማሞ ኣብዚ መጺኡ ከሎ ጽቡቕ ነገራት ኣቐሚጡልና ነይሩ፣ ወንደርፉል ዝኾነ ነገራት። ስለዚ ኣብዚ ከተማ እዚ ንኻልኦት ሓሊፍና እንኸደሉ ደረጃ መታን ክህልወና፣ ግን ኣብ ገዛእ ርእስና ንጀምር፣ ኣብ ገዛእ ርእስና ነስተብህል፣ ኣብ ገዛእ ርእስና ንቀባበል። እዚ እዩ እቲ ክኸውን ዘለዎ ኣብ ማእከልና። እሞ ጠቢብ እዩ ኸኣ ምኽሪ ዝቕበል፣ ጠቢብ እዩ ኸኣ ንምኽሪ ዘስተውዕሎ። ስለዚ ናይ ግድን ኣይኮነን፣ ካውንስሊንግ ማለት እኮ ኩሉ ምስጢርካ ዱብ ኣብሎ ማለት እኮ ኣይኮነን። ካውንስሊንግ ማለት ኣንፈት ምሓዝ ማለት እዩ፣ ኮች ምግባር ማለት እዩ፣ መንተር ምግባር ማለት። ስለዚ ኣብዚ ዘለና ኩላትና ነንሕድሕድና ከምኡ ክንገባበር ንኽእል ኢና። እሞ ስለዚ ሰንበት ዕለት 12 ሰዓት 6 PM ምስዞም ኣሕዋት እዚኣቶም ኮይንና ፓናል ዲስካሽን ክህልወና እዩ። ስለዚ ክንቅጽል ንዕለት 18ን 19ን ፕሬየር ናይት ተዳልዩ ኣሎ። ማለት ዕለት 18 ዓርቢ መዓልቲ እዩ ዝኸውን ዘሎ። ስለዚ ካብ ሰዓት 10 ጀሚርና ስጋብ ቀዳም ስጋብ 3:30 ዝኸውን ብሓንሳብ ተተሓሒዝና እንጽልየሉ ግዜ እዩ ክኸውን ማለት እዩ። 18 ስጋብ 19። ሓንቲ ክንላበወኩም ንደሊ፣ በዛ መዓልቲ እዚኣ ቤትኩም ክትህቡና ንሓትት። ማለት ይኣምን እየ ብዙሓት ገዛኹም ክትህቡ ከም ትደልዩ፣ ናይ ጸሎት ቦታ ክኸውን፣ በታ ለይቲ እቲኣ ቤትኩም ክትህቡ ትደልዩ ንፓስተር በረኸት ክትውከስዎ ንሓትት። ከምኡውን ሊንክ ወይ ከዓ ናብ ሓውና ገዛኢ ኬድኩም ክትምዝገቡ፣ ኣነ በዚ መዓልቲ እዚ ጸሎት ክሓድር ይደሊ እየ ኢልና እውን ንመዝገብ እሞ ብድሕሪት ነብሎ። እቲ ዋና ነገርና ግን ብጸሎት ሕብረትና ሓድነትና ነጠናኽር እዩ። ክሊር ድዩ ኣሕዋተይ? ኣምላኽ ይመስገን። ስለዚ ናብ ጁላይ 26 ከዓ ንስገር። ብኣ ሰሙን ዘላ ከዓ ናይ መወዳእታ ወርሒ መዓልቲ ናይዚ ወርሒ እዚ ማለት እዩ። ጁላይ 26 ኣብ 15 ኣባይቲ ናይ ምሳሕ መደብ ወይ ከዓ ባርቤኪው ተዳልዩልና ኣሎ። ኣብ 15 ኣባይቲ ብላዕ ወስተ ተዳልዩልና ኣሎ። እግዚኣብሔር ይመስገን። ፍሽኽ ዳ ትብሉ እንዲኹም፣ ፍሽኽታ የለን ድዩ? ብላዕ ወስተ ኣብ ዝበሃለሉ እዋን እግዚኣብሔር ይባረኽ። ስለዚ ባርቤኪው ተዳልዩልና ኣሎ። ካልእ መደብ ኣይትግበሩ። ስለዚ ሓድሕዳዊ ነገርና እነማዕብለሉ ግዜ እዩ። ስለዚ ኣቐዲምና ንነግረኩም ዘለና በቲ መዓልቲ እቲ ካላንደርኩም ወይ ከዓ መዓልትኹም ክተሓዝ ብዝብል መልክዕ እዩ። ኢየሱስ ጎይታ እዩ። በታ መዓልቲ እቲኣ ጁላይ መወዳእታ ኣብ ካላንደርና ከምዚ ትብል ጽሑፍ ኣላ። ንዓኣ ፈለው እንድሕር ደኣ ትገብርዋ ኮንኩም ካብ ሕጂ ክንነግረኩም፣ ኣብ ካላንደርና ናይ ቤተሰብ ኮንፈረንስ እያ ትብል እታ መዓልቲ እቲኣ። ስለዚ በታ መዓልቲ እቲኣ ናይ ቤተሰብ ኮንፈረንስ ኣይንገብርን ኢና። ክንዮኣ ንዘላ መዓልቲ ንዕለት ኦገስት 2 ግን ናይ ቤተሰብ ግዜ ክንገብር ኢና ወይ ከዓ ኮንፈረንስ ክንገብር ኢና። ንኦገስት 2 ተሓላሊፉልና ኣሎ ማለት እዩ። ክብሪ ንእግዚኣብሔር ይኹን። ካልእ ንደቅና ኣብዚ ወርሓት እዚ ዝግበር ብኣገልጋሊ ሓውና እሰይ ዝመርሖ እታ ኣንፎርጌታብል ሳመር እትብል ንደቅና ዝተዳለወት ነገር፣ እታ ቦታ ዳርጋ መሊኣ እያ። ንሓደ ሰብ እያ ቦታ ተሪፋ ዘላ። መብዛሕትኡ ተታሒዙ እዩ። ክብሪ ንኣምላኽ ይኹን። ካልእ ግን ኣለና፣ ዕድሚኦም ካብ 7 ስጋብ 12 ዝኾኑ ናይ ሓንቲ ሰሙን ካብ ሶኒ ስጋብ ሓሙስ ዘሎ ግዜ ደቅና ናብዚ መታን ከነምጽእ ካብ ጁላይ 17 ስጋብ 21 እያ ትኸውን ዘላ። ስለዚ ክትምዝገቡ ደቅኹም ዕድሚኦም 7 ስጋብ 12 ንዘለዉ ሰባት ኣብዚ ከተመዝግብዎም ደቅና ንሕብር። ክብሪ ንኣምላኽ ይኹን። ካልእ ነቢት ዝሃበትኒ ሓንቲ ኣላትኒ። ንጁላይ 11 Play Day and Fellowship for All Boys ትብል ኣላ። ስለዚ ንጁላይ 11 ካብ ግሬድ 1 ስጋብ ግሬድ 7 ንዝኾኑ ደቅና ኣወዳት ንዝኾኑ ፕለይ ደይ መዓልቲ ጌራትሎም ኣላ። ስለዚ ኣብቲ ናይ ጵኒኤል ቫይበር ኣብኡ እውን ክትለእኾ እያ። ስለዚ እዚ ነገራት እዚ ክብለኩም ይደሊ። ስለዚ ፕለይ ደይ 7 ስጋብ 12 ንጁላይ 11 ቀዳም መዓልቲ እዩ ዝኸውን ዘሎ ማለት እዩ። ግዜ ኣብኡ ከተብለልና እያ ማለት እዩ። ክብሪ ንኣምላኽ ይኹን። እሺ፣ መኣረምታ ካብ ኢልያ እዚኣ ኦገስት 17፣ ኖ፣ ጁላይ 17 ስጋብ 20 ዕድሚኦም ካብ 7 ስጋብ 12 ፍሪ ኣድሚሽን እያ ትብል። ስለዚ እዚኣ ክሕብር ይደሊ። መተንባህታይ ወዲኤ እየ። ክብሪ ንኣምላኽ ይኹን። ጽን ኢልኩም ስለ ዝሰማዕኩምኒ እግዚኣብሔር ይባረኩም። ሕጂ ሓደ ነገር ከይረሳዕና መባእናን ዕሽርናን ንእግዚኣብሔር እንህቦ ከዓኒ ምስ ሓፍትና ምልእቲ ኮይንና ክንጽሊ ኢና። እግዚኣብሔር ይባረኩም። ኩላህና ብሓንሳብ ኮይንና ንጸሊ። ቅዱስ ዘለኣለማዊ ዝኾንካ ጎይታናን መድሓኒናን ኣቦ ነመስግነካ ኣለና። ሰማይ ዝፋንካ፣ ምድሪ መርገጺ እግርካ፣ ናይ ዘለኣለም ህይወት ቃል ዘለካ ኣቦ ንስኻ ኢኻ መሪጽካና ኣብዚ ባህ ዘብል ቦታ ዕጫ በጺሕና እሞ ነመስግነካ። ስለዛ መዓልቲ እዚኣ ኸኣ ኩሉ ተመስገን። ነቲ ንመስርሕ ቤትካ ክኸውን ሒዝናዮ ዝመጻና ኸኣ ንመስርሕ ቤትካ ክኸውን ባሪኽካን ቀዲስካን ስለ ትህበና ነመስግነካ። ኣብዚ እዋን ክህቡ ዘይከኣሉ ኸኣስ ከምቲ መጠን ሃብትኻ መስኮት ሰማይ ከፊትካ ስለ ትባርኾም ነመስግነካ። ዘመን ህይወትና ኩሉ ንስኻ ንበይንኻ ክበረሉ ብስም የሱስ ኣሜን። ኢንጂነር ወንጌላዊ ኣማኑኤል ለባሲ እዩ ዝበሃል። ንበዓል ሱዛና ጸጋይ ወዲ ገዛውቶም እዩ ዝኸውን ማለት እዩ። ሱዛና እንድሕር ደኣ ትፈልጦ ኮይና እዩ። ወንጌላዊ ኣማኑኤል ካብ ኤርትራ ካብ ዝወፅእ 38 ዓመታት ኮይኑ ኣሎ። ኣብ ሕቡራት መንግስታት ኣሜሪካ ንነዊሕ እዋን እዩ ክነብር ዘሎ ማለት እዩ። ሪሰንትሊ ድማ ሕጂ ኣብዚ ዝሓለፈ 11 ዓመታት ኣብ ቱልሳ ኦክላሃማ ኣብኡ እዩ ዝነብር። ኣብ ሓድሽ ህይወት ቤተክርስትያን ትብል ኣብኡ እዩ ዘገልግል። ምስ ጸዓዱ ብዙሕ ግዜ እዩ ዘገልግል። ኣብ ናይ ሓበሻ እውን እንዳዞረ ኣብ ናይ ጸዓዱ ኤውሮጳ እንዳገሸ እውን ብዙሕ ዘገልግል ኣዝዩ ተፈታዊ ሓውና እዩ። ኣምላኽ ይመስገን ምሳይ ልዕሊ 23 ዓመታት ኮይኑ ኣሎ ካብ ንፋለጥ። ብሓንሳብ ን5 ወርሒ ዝኸውን ብሓንሳብ ኣገልጊልና ኣሎና። ኣዝዩ ጸጋ ዝመልኦ፣ ጀንዊን ዝኾነ ፍቕሪ፣ በቃ ናቹራል ዝኾነ ናይ ኣምላኽ ነገር ዘለዎ ብሩኽ ሓውና እዩ። ኣነ ኣዝየ ዝፈትዎ። ስለዚ ኣማን ሎሚ ኣብ ማእኸልና ብምህላውካ ኣዝየ ባህ ብለኒ። ንዓኻን ንመንፈስ ቅዱስን እዚ መድረኽ ይሓድግ። እስኪ ከመይ ጌርኩም ትቕበልዎ? በረኸት ሎሚ ፓስተረይ መንእሰይ ኮለ ንበረኸት ዝፈልጦ ወዲ 20 ገለ ነርካ ሽዑ፣ 21፣ 22 I believe he was young man። በቃ ከምዚ ሲምባ እዩ ዝመስል ነይሩ። ላየን ኪንግ ትዝክርዋ ዲኹም? He was like a Simba። ምስ ረኣኽዎ ሓዉ ከዓ ብጣዕሚ ይፈትዎ እየ፣ ሓዉ ኣለኒ ብጣዕሚ ፀሃየ ሓውና ኣገልጋላይ። 33 ዓመት ኣለና ካብ ዝፈልጦ ንፀሃየ ጥራሕ። Which is ሓዉ ፀሃየ ምስ በሉኒ ምስ ረኣኽዎ መንፈሱ ምስ በዓል እሰይ ገለመለ ብጣዕሚ ፈትየዮ። 5 ወርሒ ድማ ብሓደ ደቂስና ኣገልጊልና። መረባዕ ኣይሰራሕናን፣ ሰብ ግን ሰሪሕና ወፂና። ሓቂ ደ? መረባዕ ኣይሰራሕናን፣ ሰብ ሰሪሕና ግን ወፂና፣ which is wonderful። እግዚኣብሔር ይባርኩም። ደስ ትብሉ። ወያዕቆብ ማህደራትካ ክንደይ ባህ ዘብል ኢሉ። ደስ ተብሉ እቶም ብሩኻት፣ ጸጋ ዝመልኣኩም፣ ምኽሪ ኣምላኽ ዘለኩም፣ ጸጋ ዝጸገብኩም፣ ምሕረት ዝበዝሓሉ፣ ምሕረት ዝረኸበ እግዚኣብሔር ይመስገን። ከማኻ መን ኣሎ ዝተዓደለ? ኣሜን ዶ? ሃሌሉያ። የሱስ ጥዑም እዩ። ሓወይ ሰሎሞን እግዚኣብሔር ይባርካ። የሱስ የሱስ ከብለና ጸኒሑ። ወንደርፉል። በቃ የሱስ ክብል ድሕር ኮይኑ ሰብ ተወጊኡ ኣሎ ማለት እዩ። ብፍቕሩ ሓሚመ። ሃሌሉያ። ንሕመም። ሃሌሉያ። ንጸለል። ተተጸለልና ኢሉ ሃዋርያ ጳውሎስ። ብፍቕሪ ኣምላኽ ተተጸሊልካ በቃ you are out of this world። ኣብ ካልእ ፕላኔት ኢኻ ትነብር። እንታይ ምሰት እዮም ኢሎሞም? ፈልጡ ኢኹም። እግዚኣብሔር ይመስገን። ንጸሊ እሞ እግዚኣብሔር ዝህበና ቃል ድማ ክንቅበል ኢና። ሃሌሉያ። ሃሌሉያ። ሚራክል እንታይ ብሎ? Expectation is the breeding ground for miracles ብለኻ። ትጽቢትካ ተጸቢኻ ከም እምነትካ። ኣብ ኣስመራ ስወክ ገብር ነይረ። ወንደርፉል ክነግረካ እየ። This was 2001 November. I remember the date. በዚ ማጃሕጃሕ ጌርና ካብ ሙሉ ወንጌል መፂና፣ I think ማጃሕጃሕ ጌርና ንባቢሎን ስኩዌር ንኸይድ ነርና ንከተማ። ክልተ ኣደን ኣቦን ረኺበዮም ናይ እምነት ክርስቶስ፣ ማማ ዘውድን ኣቦይ ሰልጠነ ዝበሃሉ። ትፈልጥዎም ትኾንኩም ክነግረኩም። ሓኪም እዮም ንሶም፣ ድረሰር እዮም ናይ ሆስፒታል። ወደይ ኢሎምኒ፣ በረኸትካ ከም ምእዛዝካ፣ ተኣምራትካ ከም እምነትካ ኢሎምኒ ከይዶም። ወንጌል እዚኣ ኣይረሳዕኒ። በረኸትኩም ከም ምእዛዝኩም፣ ተኣምራትኩም ድማ ከም እምነትኩም። ሃሌሉያ። እግዚኣብሔር ይመስገን። ልብና ከፊትና ቃል ኣምላኽ ከም ናይ ብርያ ሰባት ደግታት ኮይንኩም ክትቅበልወን ነቲ ነፍስና ዘድሕኖ ትኹል ቃል ብገርህነት ብየዋህነት ክንቅበሎ የላብወኩም። ብድንገት የመፅየ ናይ ድንገት ድማ ጥዑም እዩ። ክሓልፍ መንገዲ በዚ ተኣልየ እግዚኣብሔር ቤተይ ስለ ዝኾነ ቤት እግዚኣብሔር። እስኪ ንጸልሞኒ እግዚኣብሔር ክባርኸና እዩ። ሃሌሉያ። ትማሊ ዘይነበርኩም ሎሚ ዝመጻኹም እግዚኣብሔር ይመስገን። ሓውኹም ኣማኑኤል ይበሃል። እግዚኣብሔር ይመስገን። በዓል ሓዳር እየ። በዓል ሓንቲ ሰበይቲ ክብሉ ሰምዕ ሞኒ በዓል ሓንቲ ሰበይቲ እየ ከዓ። ጓል ከዓ ጓል 17 ኣላትኒ። ጎይታ ይባርኩም። ኢየሱስ ይኽበር። ኣሜን። ሕጂ ናብ ናይ ኢየሱስ ክንከይድ ኢና። ናይ ኢየሱስ ኣይተወደአን። ኣሜን። ሃሌሉያ። እስኪ ደው ንበል። ተንክፈኒ ጎይታይ። በርጤሜዎስ እንታይ ኢሉ? "Pass me not, O gentle Savior. Yes, hear my humble cry. While on others thou art calling, do not pass me by." ከምኡ ኢሉ፣ "Pass me not." ከምኡ ኣሎ መዝሙር፣ ሂም ኣሎ ናይ ቀደም። ሃሌሉያ። ኣይትሕለፈኒ ወዲ ዳዊት ተንክፈኒ። እግዚኣብሔር ክትንክፈና እዩ፣ ክባርኸና እዩ፣ ከሐጉሰና እዩ። ብሰላም ክትወፁ ብሓጎስ ክትስነይኹም ኣብ ቤተይ ከምፃኩም እየ ከሐጉሰኩም እየ ስለ ዝበለ ሃሌሉያ። ከም ዝመፃኹም ኣይትኸዱን ኢኹም። ኣሜን። ተሓጒስና ኢና ንኸይድ። ሓጎሰይ ከብዝሖ እዩ፣ ሰላመይ ከዕብዮ እዩ። ብበረኸት ክትወፅኡ ኢኹም። ሃሌሉያ። ብበረኸት ክትወፅኡ ኢኹም። እግዚኣብሔር ይመስገን። የፍቅረኩም እዩ። ኣነ ከዓ ንኩልኩም ተዝረኽበኩም መሓቆፍኩኹም ነይረ፣ ግን ተቐበልዎ። እግዚኣብሔር ይመስገን። ሃሌሉያ። እግዚኣብሔር ኣቦ ነመስግነካ ኣለና። ቤተይ ቤት ጸሎት ክስመይ እያ፣ ኣብ ቤተይ ከምፅኦም ኣብኡ ድማ ከሐጉሶም እየ ዝበልካ፣ ሎሚ ከምቲ ኢሳያስ ዝበሎ፣ ጎይታ የሱስ ዝበሎ፣ እንሆ እግዚኣብሔር መንፈስን ቃሉን መንፈሱን ለኣኸኒ፣ ኣቦ ለኣኸኒ ዝበሎ፣ ብመንፈስካ ብዘይምኽልካል ወንጌል ክስበኽ ቃሉ ለኣኸ፣ ፈወሶም፣ ካብ ጉድጓዶም ድማ ኣናገፎም ዝብል ጽሑፍ ጎይታ ኣምላኸይ፣ እንሆ መንፈስ ቅዱስ ንዓ ንብለካ። ንስኻ ኢኻ መምህርና፣ ንስኻ ኢኻ ንሃዋርያ ብሓይሊ ብትብዓት ዝቐብኣኻ። ኣብ ጎደናታት ኢየሩሳሌም ድማ ብኢድ ሃዋርያ ትእምርቲ ዝገበርካ፣ እንሆ ንክርስቶስ ትገልጽ፣ ካብኡ ወሲድካ ድማ ትነግር፣ ትምህረና፣ ትመርሓና። መንፈስ ጸጋ፣ መንፈስ ምህለላ፣ እንሆ ዘስተምህር ሰናይ መንፈሱ ሃቦም ከም ዝብል፣ ሎሚ ብኣኻ ስለ ንመሃር፣ ምኽፋት ቃልካ የብርህ፣ ንገርህታት ድማ ጥበብ ይህብ እሞ፣ እግዚኣብሔር ካብ ብርሃንካ ተላዕለ ብርሃን ስለ ንርኢ፣ እንሆ ንስኻ ንመብራህተይ ተድምቆ፣ ንጸልማተይ ተብርሆ፣ ብኣኻ ድማ ንመንደቕ ይዘሎ ከም ዝበለ፣ እግዚኣብሔር ኣምላኸይ ብቓልካ ጌርካ ስለ ተሰጋግረና፣ ከምቲ የሱስ ዝበልካዮ ናብቲ ማዕዶ ገነሰሬት ሕለፉ ዝበልካ ማርቆስ 4:35 ክንሓልፍ ምስጋር ክኾነና፣ ቃልካ ሒዝና ክንሳገር፣ እግዚኣብሔር ኣምላኸይ በረኸትካ ክዓስለና፣ ጸጋኻ ክመልኣና፣ ክብርኻ ክንርኢ፣ የዒንትኺ ንንጉስ ብክብሪ ክርእዮም ከም ተባህለ ክብርኻ ክንርኢ፣ እግዚኣብሔር ኣምላኸይ ብምልኣትካ ክንምላእ፣ ሓይልኻ ክተዕጥቐና፣ ብመንፈስካ ድማ ክተባራብረና። እንሆ መሊስካ ዶ ህይወት ኣይክትበናን ኢኻ፣ ህዝብኻ ምእንቲ ክሕጎስ ከም ዝበሎ ክተሐጉሰና፣ ኣብ ቤትካ ኣምጺኻ ድማ ባህ ስለ ተብላ፣ ንነፍሰይ ድማ ስለ ተዛርባ፣ እግዚኣብሔር ኣምላኸይ ንነፍስና ስለ ተዕግባ የመስግነካ ኣለኹ። ስለ ዞም ብሩኻት ኣሕዋተይ ናይ ካልግሪ የመስግነካ ኣለኹ። ነዚ ሙሉእ ኣልበርታ፣ ሙሉእ ካናዳ በረኸትካ ይለቐቕ። መንፈስ ጸጋ፣ መንፈስ ምህለላ ይለቐቕ። እግዚኣብሔር በረኸትካ የንጀርብብ። ዘረባይ ከም ዝናብ ይኻፊ። እግዚኣብሔር ኣምላኸይ ከናፍረይ ድማ ከም ብርዒ ቅልጡፍ ጸሓፋይ ይኹና። ተዛረበና፣ መሃረና፣ የዕርፈና። ጎይታ ክብሪ ምስጋና ንዓኻ ይኹን። ክብሪ ንዓኻ ውሰዶ። ንዓይ ባርያኻ ድማ ድሕሪ መስቀልካ ሰውረኒ፣ ሕብኣኒ። ንስኻ ጥራይ ክበር፣ ንስኻ ጥራይ ግነን። ብየሱስ ስም ኣቦ ጸሎት ስለ ሰማዕካ የመስግነካ። ኣሜን። ሃሌሉያ። ደግመ ደግመ ባርከን። ኦኬ፣ ሶሪ። ቀስቲ ሒዙ ኣሎ። ቀስቲ ምግታር ተማሂሩ ኣሎ። ቃል ኣምላኽ። ሄሎ፣ ስማዕ ኣለኹዎ። ጎይታ ይባርኩም። ተንኪ ዝሓወይ ብሩኽ። እስኪ ናብ ቃል ኣምላክ ክንከይድ ኢና ሎሚ። ክነሽከርክር ኢና ናብ ቃል። ወስደኩም እየ። እቲ ንመንግስቲ ኣምላኽ ዝተማሃረ ይብለና ኣብ ማቴዎስ 13፣ ካብቲ መዝገቡ ብሉይን ሓዲስን የውፅእ ይብለና። ኣሜን። ካብ ብሉይ ክነውፅእ ኢና ቃል ምግላፅ፣ ካብ ሓዲስ ከዓ ክነውፅእ ኢና። እግዚኣብሔር ይመስገን። ኣሜን። ኣሜን ዶ? ኩሉ ተስፋታት ኣምላኽ ብኡ እወንን ኣሜንን እዩ። እግዚኣብሔር ይመስገን። በብዓይነቱ ሓድሽን ብሉይ ክቡር ፍረ ኣብ ደገ እግርታትና ኣሎ ኸ ኢላ ኣብ መሃልየ መሃልይ። እንታይ ዓይነት ፍረ ኣሎ? ብሉይን ሓድሽን ብሉይን። ሓድሽ ወይኒ ኣሎ፣ ብሉይ ወይኒ ኣሎ። ዝኸረመ ወይኒ፣ ዝበርትዐ ወይኒ ዝኸረመ እዩ። ሎሚ እምበኣር ካብኡ ክንበልዕ ኢና። ኣሜን ኣሜን በሉ። ሃሌሉያ። ክንሕጎስ ኢና ሎሚ። ዘይተሓጎስ ኣሎ። ኣሜን። ኦኬ፣ ክነንብብ ኢና። እስኪ ንጀምር። ኤርምያስ 31 ክተንብበለይ ኢኻ። ሆሴዕ 11 ክሓዘለይ፣ ሓድሽ ነገር ስለ ዝነገረኒ እግዚኣብሔር። ኦኬ፣ ካልእ ከመን ኣሎ ከንብብ ዝደሊ ብመንፈስ? ማቴዎስ 11 25። ኦኬ፣ ጎይታ ይባርክ። ኤርምያስ 31 ካብ 1 ክሳዕ 5። ዓው ኢልካ ብሩኽ። ቁሩብ ክንቀሳቐስ እየ። ኣነ ምንቅስቃስ እየ ዝፈቱ። ኣሜን። እግዚኣብሔር መንእሰይ ብመንእሰይ ኣለን ማለት እዩ። ዋ፣ መጽሓፍ ቅዱስ ካ ክጽቡቕ። የሱስ ጎይታ እዩ። ኤርምያስ 31 ካብ 1 ክሳብ 5። ኣሜን። በቲ ግዜ እቲ ኣነ ኣምላኽ ኩላቶም ዓሌታት እስራኤል ክኸውን እየ፣ ንሳቶም ድማ ህዝበይ ክኾኑ እዮም ይብል እግዚኣብሔር። እግዚኣብሔር ከምዚ ይብል ኣሎ፣ እቲ ካብ ሰይፊ ዘምለጠ ህዝቢ ኣብ በረኻ ጸጋ ረኸበ። ንእስራኤል ከዕርፎ እኸይድ ኣለኹ። እግዚኣብሔር ካብ ርሑቕ ተረኣየኒ፣ ብናይ ዘለኣለም ፍቕሪ ኣፍቀርኩኺ፣ ስለዚ ኸኣ ብምሕረት ሰሓብኩኺ። ኣቲ ድንግል እስራኤል፣ ከም ብሓድሽ ክሃንጸኪ እየ እሞ ክትህነጺ ኢኺ። ከም ብሓድሽ ድማ ብኸበሮ ኣጋይጽኪ ብሳዕስዒት ሕጉሳት ክትወጺ ኢኺ። ከም ብሓድሽ ኣታኽልቲ ወይኒ ኣብ ኣኽራን ሰማርያ ክትተኽሊ ኢኺ። እቶም ተኸልቲ ክተኽሉ፣ ፍሪኡ ኸኣ ክኣርይዎ እዮም። ኣሜን። ቃል ይባረኽ። ቃሉ ጥዑም እዩ። ቃል ዘለዎ ሃብታም እዩ። በዓል ቃል፣ ቃል ዘለዎ ቃል ቃል እናበለ እዩ ዝኸይድ። ኣሜን። ቃል ዘለዎ፣ ቃል ኣምላኽ እንታይ ይገብረካ መስለኩም? ቃል ቃል እዩ ዘብለካ። ፍቕሪ የሱስ፣ ብፍቕሩ ሓሚመ ኢላ፣ ብጎጎ ዘቢብ ኣጽንዑኒ፣ ብምልዖ ድማ ደግፉኒ ኢላ። ሃሌሉያ። ክንጸንዕ ኢና። ዘጽንዕ ጎጎ ዘቢብ ኣሎ። ቃል እዩ ጎጎ ዘቢብ። ኣሜን። በረኸት ሓወይ፣ ብጎጎ ዘቢብ ኣጽንዑኒ፣ ብምልዖ ድማ ደግፉኒ። ከጽንዓና ዝኽእል ቃል ጸጋ ክንሪኦ ኢና ሎሚ። ብዛዕባ ሓቅን ጸጋን ክንመሃር ኢና። ኣቱም ትጽዕሩ ጾር ዝኸበደኩምን ኢሉ ክንሪኦ ኢና። እግዚኣብሔር ይመስገን። ሃሌሉያ። ሓወይ ዘንበበለይ ብርሃነ፣ እግዚኣብሔር ባርካ ብሪና ሓወይ። ሃሌሉያ። ትንቢተ ኤርምያስ፣ በቲ ግዜ እቲ ኣነ ኣምላኽ ኩላቶም ዓሌት እስራኤል ክኸውን እየ፣ ንሶም ከኣ እንታይ ክኾኑ እዮም ይብለና ኣሎ? ህዝበይ ክኾኑ እዮም ይብል እግዚኣብሔር። እግዚኣብሔር ከምዚ ይብል ኣሎ፣ እቲ ካብ ሰይፊ ዘምለጠ ህዝቢ ኣብ በረኻ ወይ ከዓ ኣብ ካልጋሪ ጸጋ ረኸበ። ኣነ ድማ ንእስራኤል ከዕርፎ ይኸይድ ኣለኹ። ካብ በረኻ ካብ ሰይፊ ዘምለጠ ህዝቢ ሲ ኣብ በረኻ እንታይ ረኺቡ ይብለና ኣሎ? ጸጋ ረኸበ። ሃሌሉያ። ኣብ ሃገርና ጸባ ጸገብ ዝበሃሉ ህዝቢ ኣለዉ። በዛ ዓንሰባ ተኸይድኩም ሰበ ባጥር ገለ ተልካ ምልሕ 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 ዘብሉኻ። ሓቀ ደ? I know that። እዚኦም እንታይ ይበሃሉ? ጸባ ጸገብ። ናይ እግዚኣብሔር ህዝቢ ግን ጸጋ ዝጸገበ፣ ከም ንፍታሌም በረኸት እግዚኣብሔር ዝመልኦ ጽጉብ ጸጋ። ኣንታ ጸጋ ጽገቡታ። ገሊሎ ነገር ጸገበ። ሓደ እንታይ ኢሉ? ነዛ ነገር ኢልካ ከምዛ ኮካኮላ ከይሰተኹ ከይጸንቀቕኩ ኣይገድፋን እየ ክብል ሰሚዐ። ይሰውረና። ንነገር ስቐም ኮካኮላ ዓድና ምስ ስትያ እያ ኮካ እታ ጥርሙዝ ዝክርዋ እንዲኹም ከምኣ ገይረ ከይሰተኹዋ ከይወዳእኳስ እግዚኣብሔር ካብ ነገረኛ የድሕነና። ጸጋ ዝጸገበ ነገረኛ ኣይከውን እዩ። ኣይታኾብን እዩ። ኣይናኸስን እዩ። ኣስናኑ በቃ ይሸርፍ እዩ። ኣስናኑ ሃሌሉያ ኣስናን የብሉን ናይ ክፍኣት ማለት እዩ። ሃሌሉያ። ጸጋ ዝጸገበ፣ ምሕረት ዝረኸበ፣ ኣነ ንእስራኤል ከዕርፎ እኸይድ ኣለኹ። እግዚኣብሔር ኣምላኽ ከምዚ ኢሉ ተረኣየኒ፣ ብምሕረት ገመድ ሰሓብኩኺ ይብለና። እግዚኣብሔር ይመስገን። እግዚኣብሔር ከምጽኣና ከሎ ብፍቕሪ ይጸውዕና። እግዚኣብሔር ፍቕሪ እዩ። ብፍቕሩ ሓሚመ፣ ሓሚመ፣ ተወጊኤ። ትማሊ ነግረኩም ነይረ። ሓሚመ ዝብል ቃል ኣብ ኩሉ እንግሊሽ ርአ። Love sick, I'm weak in love። እንግሊሽ ኩሉ ከይደ ርእዮ። ኣየገበንን። እስኪ ናይ ጎረቤትና ዳ ኣምሓርኛ ከበይ ከይድ ኢለ። ጎረቤት ሃገራችን ኣብኣ ተኸድኩ ኣምሓርኛ ተንበብኮስ በፍቅሩ ተነድፌ ታምሜያለሁ። ዋ ግጥም በቃል ሪኹም ናይ ጎረቤትካ እንተይ ምርስታዕ ማለት እዩ። ኣምሓርኛም ጽቡቅ እዩ። በፍቅሩ ተነድፌ ታምሜያለሁ። ተነድፌ እንታይ ማለት ይመስል? ተጎኒፈ ማለት እዩ ብቐሊል። ወይ ከዓኒ ተወጊኤ፣ ተነኺሰ። ፍቕሪ ክርስቶስ ይውጋእኹም። ብፍቕሩ ተጸለሉ። ብፍቕሪ ሕመሙ። ፓሽን ዘለዎ ላይፍ ንበሩ። I love passionate people. I don't care. ዋላ ዲሽወሸር ኮይኑ passionate is a good man. ካብ ሚዘረብል ዶክተር ፓሽኔት ዲሽወሸር ይበልጽ። ሕጉስ እዩ። I'm serious, I'm telling you. ፓሽን ዘለዎ ሰብ ዋላ ኣቦይ መን እዮም ዝበሃሉ ነይሮም? ሲቲ ፓርክ ሽንቲ ቤት ዝጠርጉ ነበሩ። ኣቦይ ሎሬንሶ መን እዮም ዝበሃሉ? ቪቸንሶ ሪኻ? ኣቦይ ቪቸንሶ። Thank you. The man was joyful man. ሪኹም? It doesn't matter where you work. ፓሽን ይሃልኹም። ኣብ ፓሽንኩም ንበሩ። ንደቅኹም እዚ ተማሃሩ ይትበልዎም። ፓሽኖም ይምራሕዮም። ፓሽን ዘለዎ ውህበትካ መንገዲ ክተዳልወልካ። እግዚኣብሔር ይመስገን። ናይ ፓሽን ሰባት ንኹን። ካብ ሳዕሳዕካ ተቆጻጸ ይብሉ ብዓድና። እንታይ ማለት እዩ? ኣብ ክርስትና ካብ ዝኣተኹም እተው። ከመይ ኢለ ኣነ ዝብል በቃ ተሪፈን ዘለዋ ዘመነይ ብፓሽን ክነብር እመ ኢለ። ሃሌሉያ። I don't care። ሰብ ዝበለኒ ይበለኒ። ተጸሊሉ I don't care። ሃሌሉያ። ከይድካ ምልዋጥ፣ ኩነታት ምልዋጥ። ኣብ ዝኣተኽዎ ኣብ ታክሲ ኣትየ ይልውጥ፣ ኣብ ኣውቶቡስ ኣትየ ይልውጥ፣ ኣብ እንዳኾነ ኣትየ ይልውጥ፣ ይዛረብ፣ የብርህ። ኣብ ጸልማት፣ እቲ ኣብ ጸልማት ብርሃን ይብራህ ዝበለ ኣምላኽ፣ ንስኹም ብርሃን ዓለም ኢኹም። ብርሃን እግዚኣብሔር ኣለኩም። መብራህቲ እግዚኣብሔር ኣብ ርእስኹም ኣሎ። እግዚኣብሔር ኣምላኽ ተመስገን ይኹን። ሓሳብ ኣምላኽ ዝተጻዓንኩም ሰባት ኢኹም። እግዚኣብሔር ግን ሎሚ እንታይ ይብል ኣሎ? ኣነ ንእስራኤል ከዕርፎ እኸይድ ኣለኹ። ዘዕርፍ ኣምላኽ እዩ ዘሎ። ክትዓርፉ እግዚኣብሔር ይጽውዓኩም ኣሎ። ህድኡ፣ ኣነ ኣምላኽ ምዃነይ። Be still and know I'm God. Be still ማለት be still my soul. The Lord is on your side. እግዚኣብሔር ምሳኺ እሞ ነፍሰይ ህድኢ። ዕረፊ። ነፍሰይ ንምንታይ ትህውኽኒ ኢሉ። ሓቂ ድየ? ያ፣ 43 መዝሙር። ሃሌሉያ። Why are you so disquieted እዩ ዝብሎ። ንምንታይ ትረብሽኒ? ትህውኽኒ? ነፍሰይ ኣብ ኣምላኺ ተስፋ ግበሪ። ነፍስኹም ስቕ በሊ፣ ዝም በሊ። በቃ ትም በሊ በልዋ። ንምንታይ ትረብሽኒ? ስቕ በሊ። ሃሌሉያ። ትህውኸኒ ኣለኺ። ሃሌሉያ። ሰላም ዘለዎ ሰብ፣ ሃሌሉያ፣ ሕጉስ እዩ። እግዚኣብሔር ናይ ሰላም ኣምላኽ እዩ። እግዚኣብሔር ኣብ ሰላም ዘለዎ እግዚኣብሔር ኣሎ። ምኽንያቱ ኢየሱስ ክርስቶስ መስፍን ሰላም፣ ኣቦ ዘለዓለም፣ ግሩም መካር፣ ሓያል መስፍን ሰላም፣ ኣቦ ዘለዓለም ክስመይ እዩ። እዚ ተለካ ሃብታም ኢኻ። I was in Edmonton yesterday, the day before yesterday. ኡበር መጺኒ፣ ገብረትንሳኤ ዝበሃል። Bless his soul. ሃሌሉያ። ረኺበ ትግርኛ ዝዛረብ፣ ተሓጒሰ። ነብሲ ረኺበ ኢለ። ሃሌሉያ። በቃ፣ I start talking። ወንጌል ኣይሰበኩሉን። ናቹራል እየ ዛሪበዮ። ካብኡ እየ ናብ ወንጌል ዝኣቱ። ተዛሪበዮ፣ ኣንታ ዝሓወይ እንታይ ደስ ዝብል ኢለዮ። I mean፣ ካብ ልበ። ሃሌሉያ። በቃ፣ ከመይ ኣለኻ ኢለዮ። ጽቡቕ ኣለኹ ገርመኒ። በዓል ጥዕና ኢኻ ኢለዮ። ሃብታም ኢኻ ኢለዮ። ጥዕና ኣለካ፣ ብእግርኻ ኣይተሓዝካ፣ ኣካለ ስንኳል ኣይኮንካን፣ ኣይተደነስካን፣ ትሰርሕ ኣለኻ። እወ ዝሓወይ እናበለ እናዕለልና፣ እናዕለልና፣ እናዕለልና ወንጌል ነጊረ። ምስ ወረድኩ፣ ክወርድ ከለኹ ሓቒፈዮ። I give him hug too። ና ውረድ ክሓቑፈካ ኢለዮ። ከይደ ሓቒፈዮ። ሽዑ ነቲ ብጻይ እንታይ ኢሉ? ኣንታ ሎሚ መልኣኽ ኢኻ ሰዲድካለይ ኢሉ። መልኣኽ ኢኻ ሰዲድካለይ። ክብሪ ንስሙ። I'm not መልኣኽ። ግን እንታይ ክብለኩም ደልየ? ወንጌል ክንነግር ኣለና። ሚሽንኩም ኩላ ግዜ ወንጌል፣ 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 ወንጌል እናበልኩም ክትሓስቡ ኣለኩም። ሰብ ክቡር እዩ። ሰብ ክቡር እዩ። ዋጋ ነብሶም ክቡር እዩ ዝብለና እግዚኣብሔር ይመስገን። የሱስ ዝሞተላ ነብሲ ክብርቲ እያ እሞኒ፣ የሕዋተይ፣ ንረኽቦ ሰብ ስቕ ኢልና ኣይንሕለፎ። ጸልዩ፣ ተዛረቡ። ኣሜን። በት ኩሉ ግዜ ንቑሓት ኩኑ፣ ድልዋት ኩኑ። እግዚኣብሔር ይመስገን። ሃሌሉያ። ዕጡቓት ኩኑ፣ ንቑሓት ንኹን። እዚ ናይ ወንጌላዊ ነገር እዩ ዝነግረኩም ዘለኹ። እግዚኣብሔር ይመስገን። ከዕርፎ ይኸይድ ኣለኹ። ሆሴዕ 11 ኺድ። እወ፣ ክሳዕ 4። I believe. ንእስራኤል ህፃን ከሎ ኣፍቀርክዎ። ኣሜን። ንወደይ ካብ ግብፂ ፀዋዕክዎ። ብመጠን እቲ ዝፀዋዕክዎ ካብ ገጾም ረሓቑ። ንበዓሊም ሰውኡ፣ ንጣዖታት ከዓ ዓጠኑ። ኣሜን። ኣነ ንኤፍሬም ኣታተኽዎ፣ ብቕልጽመይ ሓቐፍክዎ። ግናኸ ኣነ ከም ዘሕወኽዎ ኣይፈለጡን። ኣነ ብገመድ ሰብ ብማእሰር ፍቕሪ ሰሓብክዎም። ከምቲ ካብ ምንጋግኦም ኣርዑት ዘልዕል ኮንክዎም፣ ብልዒ እውን ኣቕረብኩሎም። ሃሌሉያ። ኣነ ንእስራኤል ከሎ ህፃን ከሎ ኣፍቀርክዎ። ሓቂ ንወደይ ካብ ግብፂ ፀዋዕክዎ ዝብል ኣብ ማቴዎስ ንሪኦ ኢና። እግዚኣብሔር ይመስገን። 2፣ ብመጠን እቲ ዝፀዋዕክዎም ካብ ገፀይ ረሓቑ፣ ንበዓሊም ሰውኡ፣ ንጣዖታት ከዓ ዓጠኑ። ኣነ ንኤፍሬም ኣታተኽዎ። ሃሌሉያ። ብቕልጽመይ ሓቐፍክዎ፣ ግናኸ ከም ዘሕወኽዎም ኣይፈለጡን። ኣነ ብገመድ ሰብ ብማእሰር ፍቕሪ ሰሓብክዎም። ከምቲ ካብ ምንጋጎም ኣርዑት ዘልዕል ኮይነ ብልዒ ኣቕረብኩሎም። እዚ ብልዒ እዚ እንታይ ተልኩምኒ? ቃል ጸጋ እዩ። ኣሜን። ቃል ጸጋ፣ ቃል ቀሪበሉ፣ ኣበርቲዐዮ፣ ቅልጽመይ ኣጽኒዖሞ፣ ብገመድ ፍቕሪ ገይረ እንታይ ገይረ ይብለና ኣሎ? ሃሌሉያ። ኣታተዮ፣ ተሰኪመዮ፣ ሓዚለዮ፣ ሓንጊረዮ ዝብል ዘሎ እግዚኣብሔር ይመስገን። እግዚኣብሔር ብቃሉ ገይሩ እዩ ዘጽንዕ። ክንሪኦ ኢና። ኦኬ፣ ማቴዎስ 11 ኺድ። 25። ሓዲኹም ኣንብብ። ሃሌሉያ። ማቴዎስ 11:25። Thank you, ሰሎሞን። በታ ወርሓት እቲኣ ኢየሱስ መለሰ በለውን፣ "ወኣቦይ ጐይታ ሰማይን ምድርን፣ እዚ ካብ ብልህታት ኣስተውዓልትን ስለ ዝሓባእካዮ፣ ንሕፃናት ግና ስለ ዝገለጽካዮ ኣመስግነካ ኣለኹ። እወ ኣቦይ፣ ኣብ ቅድሜኻ ከምኡ ስምረትካ ኮይኑ። ካብ ኣቦይ ኩሉ ተዋሂቡኒ ኣሎ። ንወዲ ብጀካ ኣቦ ሓደ እኳ ዝፈልጦ የልቦን፣ ነቦ ኸዓ ብጀካ ወድን እቲ ወድን ክገልጸሉ ዝፈቱን ዝፈልጦን የልቦን። ኣቱም ኩልኹም እትጽዕሩ ጾር ዝኸበደኩም፣ ኣነ ከዕርፈኩም ናባይ ንዑ። ኣሜን። ኣነ ለዋህ እየ፣ ልበይ ትሑት፣ ኣርዑተይ ፈኩሽ፣ ጾረይ እውን ቀሊል እዩ እሞ፣ ኣርዑተይ ጽሩ፣ ካባይ ተማሃሩ፣ ንነፍስኹም ከኣ ዕረፍቲ ክትረኽቡ ኢኹም።" ሃሌሉያ። ወኣቦይ ጐይታ ሰማይ ምድሪ፣ ነዚ ነገር እዚ ካብ ብልሕታት፣ ካብ ጥበበኛታትን ካብ መስተውዐልቲ ሰዊርካስኒ ንሕፃውንቲ ስለ ዝገለጽካሎም ኣመስግነካ ኣለኹ። ስምረትካ እውን ከምኡ ኮይኑ ኢሉ ንእግዚኣብሔር ከመስግን ከሎ ንሪኦ። ክርስትና እንታይ እዩ ተልኩምኒ? ቤተ ክርስቲያን ምምላስ ኣይኮነን። Am I right? ሓደ ኬት ግሪን ዝበሃል ዘማራይ ነይሩ፣ እንግሊዛዊ፣ ኣሜሪካዊ። 1970 Jesus Movement ዝበሃል ነይሩ። ኣብኡ ዘማራይ። "Do you know what a Christian is?" ኢልካ። "He is like a banana for Jesus" ኢሉ። ከም በናና ጥዑም ዝብላዕ ማለት እዩ። ክርስቲያን ማለት በናና ናይ የሱስ ምዃን እዩ። እግዚኣብሔር ኣምላኽ ይመስገን። እንታይ ክብለኩም ደልየ? ክርስትና ምግላጽ ወዲ ኣምላኽ ኣብ ህይወትካ እዩ። የሱስ ክግለጸልካ ኣለዎ። ዝገልጽ ድማ መንፈስ ቅዱስ ብቃሉ ገይሩ እዩ ዝግለጸልካ። ኣብ ቅድሜኻ ይሰኣል፣ ኣይትዕዘምን ኢኻ። እግዚኣብሔር ኣምላኽ ይመስገን። ንወዱ ኣባይ ክገልጽ ምስ ፈተወ። ክርስትና እንታይ ተልኩምኒ? ወዲ ኣምላኽ ከም ተገለጸልካ እዩ። ሃሌሉያ። እቶም ንኣምላኾም ዝፈልጡ ይብለና። እቶም ኣምላኾም ዝተገለጸሎም እግዚኣብሔር ኣምላኽ ይመስገን። ክብርትዑ እዮም ይብለና። ክገብሩ እዮም ይብለና። እግዚኣብሔር ኣምላኽ ይመስገን። ክርስትና እንታይ ተልኩምኒ? ምግላጽ ወዲ ኣምላኽ ኣብ ህይወትካ። እንሆ ብፍቕሩ ሓሚመ። ጎጎ ዘቢብ ኣጽንዑኒ፣ ብምልዖ ደግፉኒ። ዝድግፍ ዘጽንዕ ቃል ከርእየኩም እየ ሎማዓንቲ። ኣሜን። Are you ready? ኦኬ፣ ባል ሕጂ ሲት ቤልትኩም ግበሩ። ሲት ቤልት። We'll take off. ኣሜን። ብሲት ቤልት ኢና ንኸይድ ንላዕሊ። ኣሜን። መንፈሳዊ ሲት ቤልት። እግዚኣብሔር ይመስገን። ሃሌሉያ። ዘጽንዕ እንታይ እዩ? ቃሉ እዩ። የሱስ እንታይ ኢሉ? ኣንቢብካ ኣለኻ 11፣ መን ዘንበበለይ ነይሩ? ወዲኻ ኹላ? ኣሜን። ኣቱም እትጽዕሩን ጾር ዝኸበደኩምን ናባይ ንዑ፣ ኣነ ከዕርፈኩም እየ። ኣነ ንእስራኤል ከዕርፎ እኸይድ ኣለኹ። ከምቲ ስላዕ ኣርዑቱ ዘፍኩሰሉ፣ ከምኡ ኾንክዎ ኢልና ሓንቲ ወይ ዘንበብና። ብምሕረት ገመድ ፍቕሪ ገይረ ድማ ሰሓብኩ ይብለና። እግዚኣብሔር ይመስገን። ኣርዑት እንታይ እዩ? ኣይ ኖው ኣርዑት ሓጢኣት፣ ሓጢኣት እዩ ኣርዑት ትሩ። እዚ ኣርዑት ዝዛረቦ ዘሎ ግን ጎይታ ኢየሱስ ካልእ ዓይነት ኣርዑት እዩ። ጤናን ትምህርቲ ናብ ኣምላኽ ዘየቕርብ፣ ካብ ባህልኹም ዝተላዕለስ ንቓል ኣምላኽ ከንቱ ትገብርዎ ኣለኹም ኢሉ ማርቆስ 7:7። ማርቆስ 7 ከምኡ እዩ ዝብል። 7:15 I believe። ሃሌሉያ። ካብ ባህልኹም፣ ካብ ልማድኩም ተላዕለ፣ ነቶም ፈሪሳውያን ኢኹም ኢልዎም። ንቓል ኣምላኽ እንታይ ጌርኩሞ ኢልዎም? ባዶ፣ ሓይሊ ዘይብሉ ማይ ኣፍሲስኩምሉ እዩ ዝብሎም ዘሎ። ነቲ ሓዊ ስኒ ማይ ጌርኩሞ፣ ዘይሰርሕ ጌርኩሞ። ጤናን ትምህርቲ፣ ካብ ክርስቶስ ወፃኢ ዝኾነ ትምህርቲ እንታይ ይገብረካ? ስንኩል ይገብረካ። ኣካል ስንኩል ይገብረካ፣ የጎብጠካ። ሸኸም፣ ኣቱም ትጽዕሩ ጾር ዝኸበደኩምን ከዕርፈኩም ናባይ ንዑ። ንእስራኤል ከዕርፎ እኸይድ ኣለኹ። ሃሌሉያ። ምግቢ ኣዳለኹሉ እዩ ዝብለና ዘሎ። እግዚኣብሔር ኣምላኽ ይመስገን። ሃሌሉያ። ሕጂ ኣርዑት ዝብለና የሱስ እንታይ ኢሉ? ኣነ የዋህ እየ፣ ልበይ ትሑት እዩ። ሃሌሉያ። እግዚኣብሔር ይመስገን። ጾረይ ቀሊል፣ ኣርዑተይ ከዓ ኣቤት፣ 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 ኣቤት። ኢየሱስ ኣርዑት ኣለዎ። ከምኡ እዩ ዝብል ዘሎ። Thank you። ኣርዑት ኣላ፣ ግን ከባድ ኣይኮነትን። ናይ ዲያብሎስ ከባድ እያ። ኣርዑተይ ፈኩሽ እዩ ዝብለና ዘሎ፣ ትምህርተይ ጥዑም እዩ። ቃለይ ከም መዓር፣ ከም መዓር ወለላ ይጥዕም። ባርያኻ ንዕኡ ብምሕላው ዓብዪ ካሕሳ ኣለዎ። ንቓልካ ሓለፋ መዝገበይ ምግበይ ፈተኽዎ። ቃልካ ብምሕላው ዓብዪ ካሕሳ ኣሎ። ነገስታት እኳ ተቐሚጦም እንተሓመዩኒ፣ ባርያኻ ብስርዓታትካ የስተንትን ኣሎ። ክቡር ሰብ ክቡር ነገር ይሓስብ፣ ኣብ ክቡር ድማ ይጸንዕ። ክቡር ነገር ኣብ ውሽጥኻ፣ ኣብ ቤት ጻድቕ ስኒ ክቡር መዝገብ ዘይትን ኣሎ፣ ዓሻ ግን ይውሕጦ። በረኸት ኣብ ልዕሊ ርእሲ ጻድቕ እዩ። እግዚኣብሔር ክባርኸኩም ይደሊ ኣሎ። ንፍታሌም ጸጋ ጽጉብ እዩ፣ በረኸት እግዚኣብሔር ድማ ኣብ ልዕሊኡ ኣሎ። ቃል ዘለዎ፣ መንፈስ ዘለዎ፣ ሓሳብ ኣምላኽ ዘለዎ፣ ብመንፈስ ዝመላለስ ሰብ፣ ሃሌሉያ፣ ዘቕንእ ሃረር ዘብል እዩ። ኣሕዋተይ፣ መርዓት ኢኹም ንስኻትኩም። We are the bride። ሃሌሉያ። ጽብቕቲ ከም ወርሒ፣ ጽብቕቲ ከም ጸሓይ፣ ድምቕቲ፣ ተፍርሕ ሰራዊት። ሃሌሉያ። We are the bride of Christ። እቲ መንፈስን እታ መርዓትን ንዓ ይብሉኻ ኣለዉ። ማራናታ፣ ጎይታ የሱስ ንዓ። እግዚኣብሔር ይመስገን። ሃሌሉያ። ኣነ ከዕርፈኩም እመጽእ ኣለኹ። ኣርዑተይ እንታይ ኢሉ? ፈኩሽ። ጾረይ? ሃሌሉያ። ካበይ ከም ዝመጽእ? ቀዳማይ ዮሃንስ 5 ቁጽሪ 3 4 ንበለይ። ሃሌሉያ። ብዛዕባ ትእዛዝ ኣምላኽ ክነግረና እዩ። Are you happy? ኣብ ቤተይ ክመጽአኩም እየ፣ ኣምጽአኩም እየ። ኣሜን። ኣነ ናይ ዘይቲ ኣገልጋሊ እየ። ዘይቲ እየ ዝፈቱ ኩሉ ግዜ። ወርቃዊ ዘይቲ። ኣሜን። እዞም ክልተ እንተ ኢልዎም እንታይ እዮም? ደቂ ዘይቲ። ደቂ ወርቃዊ ዘይቲ። ሃሌሉያ። ዘይቲ ይሃለኹም ኣብ ቤትኩም። ዘይቲ is important። ኣሜን። በዓል ጠስሚ ክቡር እዩ ብዓድና ኣዴታት። ሓቀይ? በዓል ጠስሚ ኩለን እየን ዝፈትዎ። ምክንያቱ ጠስሚ ተሎ በዓል በረኸት እዩ። ሃሌሉያ። እግዚኣብሔር ይመስገን። ቀዳማይ ዮሃንስ 5። 5። መልእኽቲ 5 ፍቕዲ 4። ፍቕዲ 4 ሓደ። ኦኬ፣ ፍቕሪ ንኣምላኽ፣ ኦኬ። ኣብ ዘላ። First John 5:4, right? ያ፣ 5:4። ኦኬ፣ ቀጽልዋ። ካብ ኣምላኽ እተወልደ ዘበለ ኩሉ ንዓለም ይስዕር። ካብ 3 ጀምር። ካብ 3። ፍቕሪ ንኣምላኽ ብለና። ፍቕሪ ንኣምላኽ። ምስ ዓለም፣ ኦኬ። ፍቕሪ ንኣምላኽ ከኣ ትእዛዙ ከንሕሉ እዩ እሞ፣ ኦልራይት። ትእዛዙ እውን ኣይከብድን እዩ። እንታይ ኢሉ? ፍቕሪ ኣምላኽ እንታይ እዩ? ትእዛዛቱ ክንሕሉ። ትእዛዛቱ ድማ እንታይ ኢለና? ኣይከብድን እዩ። ኣቱም ጾር ዝኸበደኩም ናባይ ንዑ፣ ኣነ ከዕርፈኩም። ኣነ የዋህ እየ፣ ልበይ እውን ትሑት፣ ጾረይ ፈኩሽ፣ ኣርዑተይ እውን ቀሊል። ካባይ ተምሃሩ። ትምህርቲ የሱስ ቀሊል እዩ። ክርስትና ቀሊል እዩ። That's what I learned። ኣነ፣ ሃሌሉያ። ኣነ ዝስእሎ የሱስ ኣይደለም። ስእሊ ኣለና የሱስ። ነናትኩም ኣለኩም። ኣነ ግን በቃ ቀሊል፣ ጆይፉል፣ በቃ ጥራሕ እታ ተቐደስ፣ ተፈለይ፣ ተቐደስ። እዚኣ ከይትረስዓ እያ። ንዑ ጥራሕ ተፈለይ እምበረይ የሱሰይ ጥዑም እዩ። ኣሜን። ምስ ህፃውንቲ ዝስሕቕ፣ ፍሽኽ ዝብል፣ ሃሌሉያ፣ ቅንኣት ቤትካ በልዓኒ ዝብል፣ ህፃናት ናባይ ኣምፅዎ እሞ ብመንፈስ ተሓጎሰ ይብለና የሱስ። የሱስ፣ ናይ የሱስ ነገር ኩሉ ቀሊል እዩ። ኣይነኽብዶ። ኣብቲ ዋሒዝ እቶ እሞኒ እቲ ዋሒዝ ሒዙካ ዝኸይድ። ኣሜን። ህድኡ። ኣብ ማይ እንታይ ክትገብር? ኣብ በዓል ደድሲ ዝበሃል ኣሎ ኣብ እስራኤል። You can read a newspaper ኮፍ ኢልካ። እቲ ማይ ይስከመካ። ደድሲ፣ ሙት ባሕሪ፣ ባሕሪ መየት ይበሃል ብዓረብ። ባሕሪ መየት፣ እስራኤል ዝነበርኩ ትፈልጥዎ። ያሪኮ፣ ከባቢ ያሪኮ እዩ። እግዚኣብሔር ይመስገን፣ ይስከመካ። ኢየሱስ ይስከመካ እዩ። ንስኻ ግን ኣብ ጸግኡ፣ ኣነ ግን ኣብ ጸጋ እግዚኣብሔር እውከል ኣለኹ። ኣብ ጸግኡ ዕረፉ፣ ኣብ ምሕረቱ ዕረፉ። እንተ ተኣምኒ ክብሪ እግዚኣብሔር ክትርኢ ኢኺ። ኣምላኽ ተስፋ ብእኡ ኣዚኹም ምእንቲ ክትህብትሙስ፣ እቲ ናይ ተስፋ ኣምላኽ ብምእማንኩም ብኹሉ ሓጎስን ሰላምን ይምላእኹም። ብምንታይ ክትኣቱ ናብ ዕረፍቲ? ብሰላም፣ ብእምነት። ሓቀይ? ዕረፎም ይብለና ኣብ ዕብራውያን። ብምንታይ ክትዓርፍ? እምነት። ናይ እምነት ሰባት ጀጋኑ እዮም። And I love people of faith. ነግረኩም፣ ናይ እምነት ሰባት ዋላ ሃገረ ሰብ ይኹን ሓረስታይ ይኹን is powerful። ብምግላጽ ይነብር። ሃሌሉያ። ናይ እምነት ሰባት ንኹን። እንተ ተኣምንስ ክብሪ እግዚኣብሔር ክትርኢ ኢኺ። እግዚኣብሔር ይመስገን። ኣነ ንእስራኤል ከዕርፎ እኸይድ ኣለኹ። እቲ ካብ ሰይፊ ዘምለጠ ህዝቢ ኣብ ካልገሪ ጸጋ፣ ሞገስ፣ ምሕረት፣ ሳህሊ፣ ባህታ፣ ተድላ፣ ሓጎስ፣ ፌስታ፣ ኬፍ ረኸበ። ኣሜን። ሃሌሉያ። ኣብ ኣስመራ ሓደ ግዜ ንጽሎ ከለና ክዝምሩ ጸኒሖምኒ። ሃሌሉያ። I know that። ኣብታ ዕንጨይቲ። ሃሌሉያ። You remember? ሕጂ ዝምሩ ጸኒሖምኒ መንእሰያት እዮም፣ ተሓጒሰ በቃ ሪኦም ኣለኹ። ግን ድቅስ ድቅስ ኢሎም ጸኒሖም። በቲ ብዙሕ ምርኮ ዝባረኸ ነብሰይ ብኣኻ ይሕጎስ ኣሎ ኢሎም እዮም ዝምሩ ነይሮም። ግን እቲ ክርስትያን ርእዮም። ድሓር እንታይ ኢለ? ቀይራ ኢለ። ከምቲ ብዙሕ ምርኮ ዝረኸበ ነብሰይ ብቓልካ ይኽየፍ ኣሎ ኢለዮም። People start shouting. Everybody got happy. ሃሌሉያ። ቃል የለዊጠ ኣይለወጥኩን። እግዚኣብሔር ይመስገን። ይሕጎስ ኣሎ። ተሓጎስ ሓወይ። ብእግዚኣብሔር ተሓጎስ። ናይ ልብኻ ድሌት ድማ ክህበካ እዩ። ብእግዚኣብሔር ተሰፎ፣ እምነትካ ኣድለይ፣ ኣብታ ሃገር ተቐመጥ፣ ናይ ልብኻ ድሌት ድማ ክህበካ እዩ። ተሓጎስ ብእግዚኣብሔር ክብለና ከሎ be malleable, pliable ይብለና። ንእግዚኣብሔር ዝምችእ ኩን እዩ ዝብሎ ብዕብራይስጢ። እግዚኣብሔር ኣምላኽ ይመስገን። ብኣምላኽኩም ህድኡ። እግዚኣብሔር ኣምላኽኪ ብሓጎስኪ ክሃድእ እዩ እዩ ዝብለና ሶፎንያስ። እግዚኣብሔር ይመስገን። ብእልልታ እግዚኣብሔር ብምስጋና ብመዝሙር ክሃድእ እዩ። ኣነ ንእስራኤል ከዕርፎ እኸይድ ኣለኹ። ጾረይ ፈኩሽ፣ ኣርዑተይ ቀሊል፣ ካባይ ተማሃሩ። እንታይ ይብል ኣሎ? ተመሃሩ። ኣርባዕተ ቃል ሒዝኩም ኣለኹም። ትምህርቲ እዩ ሓራ ዘውጻካ። ፍልጠት ስለ ዝኣበየ ካህን ከይኮነኒ ኣበኽዎ። ነቲ ሓቂ ክትፈልጥዋ ኢኹም። እቲ ሓቂ ድማ እንታይ ክትገብረኩም እያ ይብለና። ሕጂ ክነግረኩም እየ። ሓቂ ኣይኮነን ሓራ ዘውጻኩም። ተጋጊኻ ከይትብሉኒ፣ ፍርቂ ዘረባ ተዛሪበ። ኤዲት ከይትገብሩኒ ፍርቂ። ሓቂ ሓራ ይውጻካኒ። ፍልጠት ሓቂ እዩ ሓራ ዘውጻካ። ነቲ ሓቂ ምስ ፈለጥካያ ግን you are liberty በቃ። You are free. Free at last. You are free ኢኻ ትኸውን። እግዚኣብሔር ይመስገን። ፍልጠት ሓቂ። ናይ እግዚኣብሔር ፍቓድ እንታይ? ኩሎም ክድሕኑ ናብ ፍልጠት ሓቂ ድማ ክበጽሑ። ብፍልጠት ምድሪ ድማ ማያት ከም ዘጎልብባ ይብለና። ምድሪ ድማ ብፍልጠት ክብሪ እግዚኣብሔር ክትምላእ እያ። ዓያሱ ክትኮኑ ኣይፈቱን እየ ኢልና። እግዚኣብሔር ይመስገን። ለባማት ኩኑ። ግዜ እናዓደኩም ምስ ቃሉ እንታይ ግበሩ? Be addicted to the word ማለት እዩ። ምስ ቃሉ ኣዲክሽን ይሃልኻ። ኣሜን። To the glory of God, I never touch drug in my hands. Never. I never. ኣሜሪካን ከምኡ ክብሎም ከሎ ይግረም እዮም። I never seen it. ምሕረቱ ሓልዩኒ። ምስ ቃሉ ጋንታ ገይረ። ቃሉ there is no high like the Most High ይብሎ ካብ ላዕሊ። ሃይ ዝገብረካ መን እዩ? Most High። ድራግ ዝወስድ ሰብ እንታይ ክኸውን እዩ? ሃይ ክኸውን እዩ። ሓቀይ ድየ? ሃይ ዝገብረካ ግን እንታይ እዩ? የሱስ። የሱስ ድሕሪ ወሲድካ፣ ሃሌሉያ። ብፍሽኽታ ኢኻ ትነብር። ፍሽኽ በሉ ከዓ ኩሉ ግዜ። ሃሌሉያ። Your weapon is your smile. ኣሜን። ሃሌሉያ። ናተይ weapon smile. I smile everywhere. እግዚኣብሔር ይመስገን። ስማይል ክንገብር፣ ገጽኪ ጽብቕቲ፣ ገጽኪ ርእኒ፣ ድምፅኺ ኣስምዕኒ። ብምንታይ ኢኻ ተርእዮ ንየሱስ? ፍሽኽታ። የሱስ ስማይል ይግበረልካ ተሓወይ። The smile of God is the most important. ፍሽኽ ክብለልካ ከሎ፣ ሃሌሉያ። ብፍሽኽትኡ ስኒ ልበይ እንታይ ግበር እዩ ዝብል? Glory to God. እግዚኣብሔር ኣምላኽ ይመስገን። ኣነ ንእስራኤል ከዕርፎ እኸይድ ኣለኹ። ኣርዑቱ ከልዕለልካ እየ። ኣርዑት ኢለኩም ጤናን ትምህርቲ፣ ናይ ሕጊ ትምህርቲ ኣጎቢጡ ጎባጥ እዩ ዝገብረካ። ኢየሱስ ግን ሃሌሉያ ምግቢ ኣዳለኹሎም ኢልና። እግዚኣብሔር ይመስገን። ኣብ ግብሪ ሃዋርያት 15 ንኺድ። ከርእየኩም እየ ሞኒ ናብ ሓደ ሓሳብ ክገብር እየ። እግዚኣብሔር ይመስገን። ኣብ ግብሪ ሃዋርያት 15 ናይ ዋዕላ ኢየሩሳሌም ተገይሩ። ኣንብብዎ ደሓን፣ እቲ ሓሳብኩም። Is that okay? ኣብ ዋዕላ ኢየሩሳሌም ተገይሩ ካብቶም ጎይታ ዝተቐበሉ ኣይሁዳውያን ነቶም ጽርኣውያን ወይ ከዓ ግሪኻውያን ሄለንስ ዝብልዎም እንተ ዘይተገዚርኩም ስኒ መንግስቲ ኣምላኽ ክትኣትዉ ኣይትኽእሉን ኢኹም ኢሎሞም። እዚ ነገር እዚ ነቶም ሃዋርያ እንታይ ገይርዎም? ኣረቢሽዎም። ረብሺ መፅዩ፣ ምንዓብ መፅዩ፣ ኣናዊፅዎም። ዳሕረይ ልኢኾም ናብ ምንታይ ከይዶም? ናብ ኢየሩሳሌም ከይዶም። እቶም ናይ ኢየሩሳሌም ድማ ሓደ ነገር ሰዲዶም። እንታይ ኢሎም? ካብ ዝሙት፣ በቃ ናይ ደቂ መዝሙር ልቢ ከይነኽብድ ኣይግባኣናን ኢሎም። ከይነኽብደሎም ስኒ ኢሎም። ግብሪ ሃዋርያት 15 ኣንብብዎ። ዳሕረይ እንታይ ዝብል ቨርዲክት ወይ ከዓ ሰንተንስ ኣተሓላሊፎም? ካብ ዝሙት፣ ካብ ሕኑቕ፣ ካብ ጣዖት ዝተሰውአ ደኣ እምበር ኣብ ጸጋ ኣምላኽ ክጸንዑ ኢሎም ኣቢሎሞም። እግዚኣብሔር ኣምላኽ ይመስገን። ነፍሲ ብጸጋ ኣምላኽ ክጸንዕ ኣዝዩ ጥዑም እዩ። እግዚኣብሔር ኣምላኽ ይመስገን። ናይ ጸጋ፣ ናይ ፍቕሪ ኣምላኽ፣ ናይ ምልኣት ኣምላኽ። ሃሌሉያ። ንመለሽ እንታይ ኢልዎ? ኣወጢሑ ከም ኣኽናፍ ንስሪ ገይሩ ኣወጢሑ ካብቲ ተሪር ከውሒ መዓር፣ ካብቲ ከውሒ ድማ ዘይቲ ኣምፀዮ እዩ ዝብለና። እግዚኣብሔር ኣምላኽ ይመስገን። ፍቱግ ስርናይ ድማ ኣብልዖ፣ ካብ ልኻይ፣ ካብ ጠስሚ ድማ ኣብልዖ ይብለና። እግዚኣብሔር ይመስገን፣ ተባረኽ ይኹን። የሱስ ክርስቶስ ክዓቢ ከሎ ጽቡቕን ክፉእን ክሳዕ ዝፈልጥ ይብለና። ጠስሚ ክበልዕ እዩ ዝብለና። ሓቂ ደ? ወ ኣማኑኤል፣ ምዝርጋሕ ኢድካ ንምድሪ ክመልኣ እዩ ክብለና ከሎ እግዚኣብሔር ኣምላኽ ይመስገን ኣብ ኢሳያስ። እና የሕዋተይ፣ ቃሉ ቃል ጸጋ ንመገብ። ጸጋ ይረኣይ፣ ሰይጣን ይረኣይ። እንተለኒ ሰይጣን ዘለዎ ቦታ you feel it፣ በረኸት ሓወይ። ጸጋኻ ይረኣይ። ኣሜን በሉ። ኣለ ጸጋ ዘለዎ ይፍለጥ እዩ። ጸጋ ዘለዎ ይፍለጥ እዩ። መብራህተይ የድምቆ። እግዚኣብሔር ይመስገን። ጸጋ ኣርእየና እዩ ዳዊት። ጸጋ ኣምላኽ ርእዩ ብለና። ግብሪ ሃዋርያት 11 ክንከይድ። ኣንብብ እስኪ። ግብሪ ሃዋርያት 11:23። ፊልጶ፣ እምነትን ዝመልኦ ሕያዋይ ሰብኣይ እዩ እሞ፣ ብምሉእ ልቦም ብጎይታ ጸኒዖም ክነብሩ መኸሮም። ብዙሕ ህዝቢ ኸኣ ንጎይታ ተወሰኸ። በርናባስ ካብኡ ወጺኡ ንሳውል ክደልዮ ናብ ጠርሴስ ከደ እሞ፣ ምስ ረኸቦ ናብ ኣንጾክያ ኣምጽኦ። ኦኬ፣ እዚ መን እዩ? በርናባስ። ካብ ናይ ኢየሩሳሌም፣ ናይ ኢየሩሳሌም ኣብ ሕጊ ኸይዳ ናብ ኣንጾክያ ኸይዱ፣ ክርስትያን ተሰመዩላ ከተማ። ኣብታ ከተማ ምስ ከደ፣ ኣብቲ ቤተ ክርስቲያን ኣትዩ ጸጋ ኣምላኽ ሪኡ እንታይ ገበረ ብለና? ተሓጎሰ። ጸጋ የሐጉሰካ እዩ። ጸጋኻ ይረኣይ እዩ ብመንፈሳዊ ዓይኒ። መንፈሳዊ ኣይግላስ ጌርካ ወይ ኦክያለ ጌርካ ጸጋ ኣምላኽ እንታይ ግበር እዩ? Where is my water? Sorry, ማይቶ ነይራት እንዲያ። ኦኬ፣ ኦልራይት። እግዚኣብሔር ባርኩም፣ ብሩኻትኩም። ጸጋ ኣምላኽ ርእዩ ስኒ ንሱ እንታይ ይነበረ ይብለኩም? መንፈስ ቅዱስ ዝመልኦን እምነትን መንፈስ ቅዱስን እምነትን ዝመልኦ ሕያዋይ ሰብኣይ። ቃል እምነት ዝተመገበ፣ ቃሉ ዝበልዐ፣ ጸጋ ዝጸገበ ሰብ እንታይ ይኸውን? ሕያዋይ ዝኸውን። እዚ ሰብ እዚ ጸጋ ኣምላኽ ረኣየ እሞኒ ባህ ኣበሎ። ጸጋ እንታይ ግበር ኢለኩም? ይረኣይ። መዝሙር 31 ኪድ፣ 23። መዝሙር 31 ዝንበለ መን ኣሎ? 31:21። ካልኣይ ከዓ መዝሙር 85:7፣ ክልቲአን ክርእየን ደልየ። ጸጋ ይረኣይ። ኣሜን በሉ። ጸጋ ዘለዎ ይረኣይ። ደስ እዩ ዝብለካ። I rejoice። ኣብ ጽንዕቲ ከተማ ዘደንቕ ሳህሉ ኣርእየኒ እሞ እግዚኣብሔር ይባረኽ። ኣብ ጽንዕቲ ፎርቲፋይ ዝኾነ ጸላኢ ዝኸበባ ከተማሲ እግዚኣብሔር ዘደንቕ ሳህሉ፣ ምሕረቱ፣ ለውሃቱ፣ ጸግኡ ኣርእየኒ እሞ እግዚኣብሔር ይባረኽ ኢሉ። እግዚኣብሔር ይመስገን። ጸጋ ይረኣዩ። 85:7 ግበር። 85? 7። ሃሌሉያ። ኩሉ ትእዛዛቱ ጸጋን ሓቅን እዩ። ኣሜን። ኣሜን። ሎሚ ጸጋን ሓቅን ሒዝና ክንወጽእ ኢና። ኦ እግዚኣብሔር፣ ጸጋኻ ኣርእየና፣ ምድሓንካ እውን ሃበና። ኣሜን። ወእግዚኣብሔር ኢሉ ዳዊት፣ ባርኸና ኢሉ፣ ጸጋኻ እንታይ ግበረና? ኣርእየና። ጸጋ ይረኣዩ። ኣሜን በሉ። ኣሜን። ዓይኒ ክሳዕ ዘለካ። ኣሜን። መንፈሳዊ ዓይንትኻ ተተኸፊቱ ትሪኦ፣ ንኹሉ ትርኢ። ሃሌሉያ። ከምዛ K9 ዝበሃሉ ኣኻልብ ናይ ኣሜሪካ እናሸተትካ ኢኻ ትኸይድ። ኣሜን። K9 እንታይ ይግበር ኣብ ኣሜሪካ? ድራግ ተላ እሶም ድርብዩልካ። ከይዱ ትራክ መጻ ምሽ ሸቲቱ ሸቲቱ ካብ ትራንክ ድዩ ካብ ትሕቲ ሰድያ ፈርፊሩ ድራግ ኣላ ኢሉ የውፅእ። ኤርፖርት ከምኡ ገብሩ እዮም። እግዚኣብሔር ኣምላኽ ይመስገን። ጸጋ ኣምላኽ ንኽትሽትቶ ይገብረካ። ጸጋ ጸጋ ክትሽትት። ሃሌሉያ። ጸጋ ብሓይልን ብክእለትን ኣይኮነን፣ ብመንፈሰይ እዩ ይብለና። ጸጋ ጸጋ እናበለ፣ ሃሌሉያ። ዘካርያስ 4 እያ፣ with a shout of great grace እዩ ዝብል። እግዚኣብሔር ይመስገን። ኣታ ደልዳላ እንታይ ትብሎ? ኣንታ ኸረን። ዓቢ ኸረን መን ኢኻ? ኣብ ቅድሚ ዘሩባቤል ጎልጎል ክትከውን ኢኻ። ብምንታይ እዚ? ብሓይልን ብክእለትን ኣይኮነን። ብምንታይ ዳ? ብጸጋ። ጸጋ፣ ናይ ጸጋ ሰባት ንኹን። እግዚኣብሔር ኣምላኽ ዝተመስገነ። ኣብ ቃል እምነት ዝተመገብኩም ሕያዎት ክትኮኑ የደለኩም። እግዚኣብሔር ኣምላኽ ይመስገን። እስኪ ሃሌሉያ ክንቅጽሎ። ግብረ ሃዋርያት 20:32 ኪድ ዝመጸለይ መጸ ቃል። ሃሌሉያ። ንምንታይ ኣማሃጺንዎም ሃዋርያ ጳውሎስ? ሕጊ ብሙሴ ተዋሃበ ይብለና ዮሃንስ 14። ግዜ ስለ ዘይብለይ 14 17። ሕጊ ብሙሴ ተዋህበ፣ ጸጋን ሓቅን ግን ብጎይታናን መድሓኒናን ኢየሱስ ክርስቶስ መጸ። መጸ። ሃሌሉያ። ካብ ምልኣቱ ጸጋ ኣብ ልዕሊ ጸጋ ጸጋ ተቐበልና። ተቐበልና። ኣንታ ኸረን መን ኢኻ? ሃሌሉያ። ኣብ ቅድሚ ዘሩባቤል ጎልጎል ክትከውን ኢኻ። የስ፣ ጸጋ ጸጋ ካብ ምልኣቱ እዩ ዝብለና። ካብ ኣሜን። ናቱ ምልኣት ጸጋ ጸጋ ረኸብና። ኣሜን። ኣንብባሲ። ሕጂ ድማ ንኣምላኽን ነቲ ክሃንጸኩምን ምስ ኩላቶም ቅዱሳን ከረስየኩም ዝኽእል ቃል ጸግኡ ኣማሕጽነኩም ኣለኹ። ኣቲ ድንግል እስራኤል ከም ብሓድሽ ክትህነጺ ኢኺ ይብለና። ብምንታይ ክትህነጽ? ብቃል ጸጋ። ቃል ኣምላኽ ዘለዎ ሃብታም ሰብ እዩ። ሃሌሉያ። ኣሜን። ሓደ ኣሜሪካዊ ዓርከይ ነይሩ። እንታይ ኢና ንገብር ነርና? This was back in 92. ፒክ መኪና ኣይነበረኒ። He was giving me a ride. ቸርች ክወስደኒ። እግዚኣብሔር ይመስገን። ጥቕሲ ንጅምር። እሱ ይጅምር፣ ኣነ ይውዳእ። ኣነ ይጅምር፣ ኣነ ይውዳእ። ከምዛ ባስኬትቦል ናይ በዓል ማይክል ጆርዳን ግዜ ስለ ዝነበረ፣ we just pass it, we dunk it. Pass it, slam dunk it. ከምኡ እናገበርና ኢና ንኸይድ ነርና። እግዚኣብሔር ይመስገን። ብቃሉ ተዛረቡ። ቃል ከተዛሪብካ በረኸት ዝመጽእ። ብዛዕባ ኢኮኖሚ፣ ብዛዕባ ገለ፣ እወ፣ ኣሎ እዩ። I know that። ካብ ከምኡ ዘለኩም ቆጸሩ። Count your blessing one by one። እዚኣ ትፈልጥ ኣነ። በረኸትኩም ቆጸሩ። ነብሰይ ህድኢ። ነብሰይ ይኣኽለኪ እዩ። ህድኢ። ኣንቲ ነብሰይ ኣይትረብሽኒ፣ ኣይትኣውቕኒ። ንምንታይ ትጉሂ ኣለኺ በላ። ብኣምላኽኪ ተስፋ ግበሪ። ብርሃንካን ሓቅኻን ለኣኽ፣ ንሳተን ይምርሓኒ፣ ናብ ቅዱስ ከረንካ የብጽሓኒ። እግዚኣብሔር ኣምላኽ ይመስገን። ቃል ህይወት፣ ቃል ብርሃን፣ ቃል ጸጋ is the most important thing። ቃል ህይወት እዩ። እዘን ዝዛረበኩም ዘለኹ ቃላት መንፈስ እየን፣ ህይወት። ሃሌሉያ። እታ ብኣኻ ክንሕጎስኒ መሊስካ ዶኒ ህይወት ኣይክትበናን ኢኻ። ሃሌሉያ። እግዚኣብሔር ይመስገን። ሃሌሉያ። ኩለን መዓልትታትና ክንሕጎስን ባህ ክብለናስ ኣንጌኻ እዩ ዝብል። ምስ ወግሐ ደሮ እናነቆ ማለት እዩ። ኣንጌኻ ብጸጋኻ ኣጽግበና። ብጸጉ ጽገቡ። ኣሜን። እንታይ ዝዛረበኩም ዘለኹ? ጸጋ ጸገብ ኩን፣ ነገር ጸገብ ከይንኸውን እየ ዝብለኩም ዘለኹ። ብጸጉ ንምላእ፣ ብሓሳብ ኣምላኽ ተመልኡ። I'm telling you፣ ክበርሃልኩም እዩ። ዘምሩ፣ ኣምልኽዎ ነዚ ጎይታ እዚ። እግዚኣብሔር ድማ ናብ ሓድሽ ምልምማድ ከእትወኩም እዩ። ኣሜን። ብራዘር ሎረንስ ዝበሃል ነይሩ፣ The Practice of the Presence of God ዝጸሓፈ ብ1600። He was chef። ሸፍ እዩ ነይሩ። ሓንካስ እዩ። ኣብ ካቶሊክ ቸርች እዩ። ኣብ ፈረንሳ። ኣይኮነ፣ ኣራውንድ 1650 ኣከባቢ ዝኾነ ዝነገሩ ሸፍ እዩ ነይሩ። እዚ ሸፍ እዚ ብጣዕሚ ኣምላኽ ዕትሮ፣ ኣምላኽ ጻሕሊ፣ ኣምላኽ ብያቲ እናበለ እዩ፣ እናጸለየ እናመስገነ እዩ መንፈስ ኣምላኽ ዝምላእ ነይሩ። እቶም ምእመን ናይቲ ዓዲ ነበሩ፣ ናብቲ ካቴድራል ኣይከዱን እዮም ነይሮም፣ ናብኡ መፁ ነይሮም። ምክንያቱ there was more God in the kitchen than in the cathedral። ኣብቲ ክሽነ ስኒ ናይ እግዚኣብሔር ነገር ነይሩ። እግዚኣብሔር ኣምላኽ ይመስገን። ነታ ክሽነስ ካቴድራል ገይርዋ። እግዚኣብሔር ኣምላኽ ይመስገን። ብዙሓት ሰባት ድማ ናብኡ ክፍወሱ፣ ምኽሪ ክሰምዑ ኣብኡ ይመፁ ነይሮም። ኣብዛ ኣተኹማ ኡበር ዲኻ ዘውር፣ ዲሽወሸር ዲኻ ኹን፣ ጃኒተር ዲኻ ኹን፣ ዋላ ኣብ ናይ ሕክምና ገለ ሰርሑ ኮይንኩም ዘምሩ፣ ኩላ ግዜ ዘምሩ። I'm telling you፣ ኩነታትኩም ክልወጥ እዩ። ሃሌሉያ። ኩነታትኩም ክልወጥ እዩ ብለክ ኣለኹ። እግዚኣብሔር ተኣሚንኩም ክሰርሕ እዩ። ንፍታሌም፣ ሃሌሉያ፣ ጸጋ ጸጉብ እዩ። ሃሌሉያ። እስቲ መዝሙር 57 ንግበር። ቁርብ ደቃይቅ ትበልኒ ዶ? Few minutes። ናይ ጋሻ እንድዩ። ብዙሕ ክበኩም ደልየ፣ ግን ኣይክእልን። ግን እግዚኣብሔር ይመስገን። ሓደ እንታይ ይብለኒ ነይሩ? በዓል ነዳዲ ይብለኒ ነይሩ ሓደ ሓዊ ኣስመራ። ነዳዲ ተጻዒነ መፅአ። ይቕሬታ። ክህበኩም ይኸብደኒ ብዙሕ እዩ። ሃሌሉያ። ሃሌሉያ። ነዳዲ ዝተጻዕነ በጣሕ ይበሃል ዓድና፣ በጣሕ ትበሃል ኣለዋ። 18 ዊለር ማለት ናይዚ ዓዲ። ሃሌሉያ። እግዚኣብሔር ይመስገን። ብዙሕ እዩ። እተን ዘለዋኒ ግን ሒደት ክበኩም። እግዚኣብሔር ይመስገን። ተዓገሱኒ። ኣሜን። ቁሩብ ደቃይቅ ክውስኽ። ኣሜን። 56 ቁፅሪ። ኦኬ። 57 ኩን። 57፣ ኦኬ፣ ካብ 1። ኦኬ፣ ጽናሕ ብክሪኤልካ። 57። ሃሌሉያ። ኣነ ንእስራኤል ከዕርፎ ከይድ ኣለኹ። ጸጋ ረኸበ። 57 ክሪኤልካ። ደግመ ደግመ ባርከን ኣሁን የሚለው። ኦኬ። 57 ቁፅሪ 3 ግበር፣ በረኸት ሓወይ፣ ግዜ ከይወስድ። ንሱ እቲ ወሓጥየይ ክትጸርፈኒ ከሎ ካብ ሰማይ ልኢኹ ከድሕነኒ እዩ፣ ጸግኡን ሓቁን ክልእኽ እዩ። እግዚኣብሔር እንታይ ዝልእኽ መስለኩም? ጸግኡን ሓቁን። ጸጋ ሓቅን ብጎይታና ኢየሱስ ክርስቶስ መጸ። ዳዊት ናይ ጸጋ ሰብ እዩ ነይሩ። ኢሳያስ ከይተረፈ ከማን ናይ ጸጋ ሰብ እዩ ነይሩ። እግዚኣብሔር ይመስገን። ንሕና ናይ ጸጋን ናይ ሓቅን ሰባት ክንከውን ኣለና። Too much grace ጌጋ ክገብረካ እዩ። ግሬስ ግሬስ እናበልካ ክትጸግብ ትኽእል ኢኻ። ሓቂ ሓቂ እናበልካ ከዓኒ በዓል ኣባትር ክትከውን ትኽእል ኢኻ። ጸጋን ሓቅን ዘለዎ ግን በረኸት እዩ። The balance teaching እንታይ እዩ? ነታ ሓቂ ብፍቕሪ እናነገርኩም እናሰዓብኩም እዩ ዝብለና። በረኸት ሓወይ ኣይኮነ ድዩ? ብሓቂ speaking the truth in love ይብል ኣብ ናይ እንግሊዝኛ። ነታ ሓቂ ብፍቕሪ እናነገርኩም። ኣሜን ይመስገን። ናይ ጸጋ ሰባት ክንከውን ነተስእ። ሃሌሉያ። ተተስኡ ይግበርኩም ኣሕዋተይ። ንዝወደቐ ሕያዋይ ሳምራዊ ዝዝንን ብወይኒ ብዘይቲ ገይሩ ዝሰፍፍ ሰብ ኣወጢሑ ናብ ማሕደር ኣጋይሽ ናብ ቤተ ክርስቲያን ዘምጽእ ሰብ ይግበርኩም። ኣሜን። ቤት ኣጋይሽ ቤተ ክርስቲያን እያ። ተመሊሰ ደሞዝ ክበካ ኢልዎ። ናብ ቤተ ክርስቲያን ይምለስ የሱስ። Isn't it? ቤት ኣጋይሽ is the church. The church of the living God ይብለና። The pillar and the ground of truth ይብለና። ዓምድን እንታይ ይብል? ፒላር መሰረትን ሓቂ ዝኾነት ቤተ ክርስቲያን ከመይ ኢልካ ክትመላለስ እምዕደካ ኣለኹ ኢልዎ። እግዚኣብሔር ይመስገን። ብቃሉ ንንደድ፣ ብጸግኡ ንመላእ፣ ብፍልጠት ቃል ኣምላኽ ንመላእ፣ ብጸሎት ንትጋ፣ ብመንፈስ ተቓጸሉ፣ ጸሎት ኣዘውትሩ። እግዚኣብሔር ኣምላኽ ይመስገን። ሃሌሉያ። ከምዚ ዓይነት ላይፍ ትነብር ተኾይንካ you will live on the cloud nine። ክላውድ ናይን ኢኻ ትነብር። እግዚኣብሔር ኣምላኽ ይመስገን። 57 ኣንቢብካ ኣለኻ ሓቀይ? ኦኬ፣ 85 ከኣ ኺድ። 85። ኦኬ፣ 86 ክሓዘለይ ብርሂን። 85። ኦኬ፣ ገብራየ ከተሓዘልኩም ደልየ ብሩኻት። ኣሜን። ተዓገሱኒ። ድቃስ መጺኩም ድዩ? ሃሌሉያ። ወእግዚአብሔር ንምድርኻ ሞገስ ገበርካላ። በረኸተይ እንታይ ክትገብር ከም ስለካ ካብ 7 ጀምር ክሳዕ 13። ወእግዚአብሔር ጸጋኻ ኣርእየና፣ ምድሓንካ እውን ሃበና። ናብ ዕሽነት ደኣ ኣይመለሱ እምበር፣ ንህዝቡን ቅዱሳኑን ሰላም ክዛረቦም እሞ፣ ነቲ እግዚኣብሔር ኣምላኽ ዝብሎ ክሰምዕ እየ። ብሓቂ ኣብ ሃገርና ክብሪ ክሓድርሲ፣ ምድሓኑ ነቶም ዝፈርዎ ቀረቦኦም እዩ። ለውሃትን ሓቅን ተራኸባ፣ ጽድቅን ሰላምን ተሰዓዓማ። ኣሜን፣ ኣሜን። ለውሃትን ሓቅን፣ ጸጋን ሓቅን ተራኸባ፣ ጽድቅን ሰላምን ድማ ተሰዓዓማ። ሓቂ ሓቂ ካብ ምድሪ ክበቁል፣ ጽድቂ እውን ካብ ሰማይ ክትጥምት እያ። እግዚኣብሔር ድማ ሰናይ ክህበና እዩ። ኣሜን። ሃገርና እውን ፍርያታ ክትህብ እያ። ጽድቂ ቀቅድሚኡ ክኸይድ፣ ኣሰሩ ኸዓ ክትስዕብ እያ። ሃሌሉያ። ብኣኻ ክንሕጎስ መሊስካ ዶ ህይወት ኣይትበናን ኢኻ ኢሉ፣ ጸጋኻ ኣርእየና ኢሉ፣ እግዚኣብሔር ንቅዱሳኑ ሰላም ከም ዝዛረቦም ነጊርና ኣሎ። ብሓቂ ኣብ ሃገርና ክብሪ ክሓድርሲ ምድሓኑ ነቶም ዝፈርህዎ ቀረባ እዩ። ለውሃትን ሓቅን ተረኽባ። መንገዲ እግዚኣብሔር እንታይ? ለውሃትን ሓቅን እዩ። ምስጢር እግዚኣብሔር ምስቶም ዝፈርህዎ እዩ። ንሱ ድማ ኪዳኑ የፍልጦም ይብለና መዝሙር ዳዊት 25:14። እስኪ 25 ተንብቦ ሓደ ነገር፣ 86 ክትሕዝ ኣለካ። ኣሜን። ኣሜን። ኤሊሁ እንታይ ዝበለ? መሊአ ኣለኹ ኢሉ። ክዛረብ እሞ ከተንፍስ እዩ። ሃሌሉያ። 25። 10 ግበር፣ ኣንብበለይ። 25:10። ነቶም ኪዳኑን ምስክሩን ዝሕልውስ መገድታት እግዚኣብሔር ኩለን እንታይ ኢልና? ሳልን ሓቅን እዩ። ጸጋን ሓቅን እዩ። እግዚኣብሔር ኣምላኽ ይመስገን። ኣሜን ዶ? 86 ኣንብበለይ ብርሂን። ካብ ክንደይ? 15 ኣንብባ። 11ን 15። ወእግዚኣብሔር ብሓቅኻ። ወእግዚኣብሔር ኣምላኽ፣ ወእግዚኣብሔር ብሓቅኻ ምእንቲ ክመላለስ መንገድኻ መሃረኒ፣ ስምካ ክፈርህሲ ንልበይ ኣዳልዎ። ኦኬ፣ ድሕሪ እንታይ ኢሉ ትሕቲ? ወእግዚኣብሔር ኣምላኸይ ሳህልኻ ዓብዪ እዩ። ሓቅን ሳህልን ንሪኦ ኣለና ኣብዚ። ሪኢኹም ኣለኹም ኣሕዋተይ? ብሓቅኻ ምእንቲ ክመላለስ መንገድኻ፣ መንገዲ እግዚኣብሔር መን እዩ? የሱስ እዩ። ቃል እዩ። ሳህልኻ ዓብዪ ኢሉ። 15 እንታይ ኢላ? ኣንብባ ብሪን። ጎይታየ። ጎይታየ፣ ንስኻ ግና መሓርን ጸጋውን ዓቃልን ብሳህልን ሓቅን ዓብዪ ኣምላኽ ኢኻ። እግዚኣብሔር ኣምላኽ ሳህልን ኣምላኽ ሓቅን እዩ። ኣምላኽ ሳህሊ ጥራሕ ኣይኮነን። እግዚኣብሔር ይመስገን። ኣትሪቢዩት ናይ እግዚኣብሔር ይበሃል ኣሎ። ባህሪ ናይ እግዚኣብሔር መሓሪ እዩ። ኣብ ኩሉ ዝርከብ ሓቀይ፣ ኩሉ ዝኽእል እናበልና ሓቀይ ድየ? ኩሉ ዝፈልጥ፣ በዓል ዓቢ ሳህሊ እዩ። በዓል ዓቢ ሓቂ እዩ። እግዚኣብሔር ይመስገን። ኣሜን። እግዚኣብሔር ብቃል ፍልጠት ሓቂ ክንምላእ እግዚኣብሔር ይደልየና ኣሎ። እስኪ ግዜ ስለ ዘበለኒ ቀዳማይ ጴጥሮስ ንኺድ። በዚ ክውድእ ክፍትን እየ። I don't want ክሕዘኩም። ቀዳማይ ጴጥሮስ 5 ኺድ። ፍቕዲ 10። ንፍዕቲ። ጽሕፍ ሓብተይ ካብ ብርኽቲ። ቀዳማይ ጴጥሮስ? That's good. I love that. First Peter 5:10. ቀዳማይ ጴጥሮስ 5:10። ኦኬ። እቲ ብስልዋኖስ ብስልዋኖስን ንኣይ ከም ዝመስለኒ እሙን ሓውና ገይረ እናመስከርኩ፣ እዚ ደው ኢልኩምሉ ዘለኹም ናይ ሓቂ ጸጋ ኣምላኽ ምዃኑ እናመስከርኩ ቁሩብ ጽሒፈልኩም ኣለኹ። እቲ ደው ኢልኩምሉ ዘለኹም ናይ ሓቂ ጸጋ ኣምላኽ ምዃኑ እናመስከርኩ እወ። ቁሩብ ጽሒፈልኩም ኣለኹ። ፍቕዲ 10 ኣንብብ። 10። 10። እወ። እቲ እቲ ብክርስቶስ የሱስ ናብ ናይ ዘለኣለም ክብሩ ዝጸዋዓኩም ኣምላኽ ኩሉ ጸጋ፣ ቁሩብ ግዜ ሓሳረ መከራ ምስ ጸገብኩም፣ ንሱ ክፍጽመኩም፣ ከጽንዓኩም፣ ከበርትዓኩምን ክስርተኩም እውን እዩ። ብጎጎ ዘቢብ ኣጽንዑኒ ኢሉ። ኣሜን። ከጽንዓኩም እዩ። እንታይ ዝብለና ዘሎ? እቲ ብክርስቶስ የሱስ ናብ ናይ ዘለኣለም ክብሪ ዝጸዋዓኩም ኣምላኽ ኩሉ ጸጋ። ኣምላኽና ሽሙ እንታይ እዩ? The God of all grace ይብሎ። ኣምላኽ ኩሉ ጸጋ። ሃሌሉያ። ኣንታ ደይ ደስ ክብል ይርኣሊ። ኣምላኽና እንታይ እዩ ሽሙ? ኣቦ ምሕረት ይብሎ። ኣቦ ብርሃናት ይብሎ። ሓቀ ድየ? ዳዊት እንታይ ኢልዎ? ኣምላኸይ ኢልዎ። ሓጎሰይ፣ ኣምላኽ ሓጎሰይን ደስታይን ይብሎ ኣብ መዝሙር 43 ዳዊት ክነግረካ። ከውሐይ ይብሎ እግዚኣብሔር ይመስገን። ምድሓን ገጸይ ይብሎ እግዚኣብሔር ይመስገን። ኣብዚ ኸ እንታይ ይብሎ ኣሎ? እቲ ኩሉ፣ እቲ ኣምላኽ፣ ኣምላኽ እቲ ኩሉ ጸጋ መከራ ምስ ጸገብኩም ይብለና፣ ንሱ ክፍጽመኩም እዩ። ከምቲ ሰማይ ኣቦኹም ፍጹም ዝኾነ ንስኻትኩም እንታይ ኩኑ ይብለና? ፍጹም ማለት እንታይ ማለት መስለኩም? ጌጋ ዘይብሉ ማለት ኣይኮነን። ማቹር፣ ዝበሰለ። ኩላና ጌጋ ኣለና። Everybody has a mistake. ሃሌሉያ። ንዓቢ ኢላ እምበር ፐርፌክት የለን። እዚ ፐርፌክት ወይ ማቹር ክብሎ ከሎ እንታይ ማለት እዩ? ማቹር ማለት እዩ ዝበሰለ፣ ክፉእን ሕማቕን ዝፈሊ። ክፍጽመካ እዩ፣ ከጽንዓኩም ብጎጎ ዘቢብ። መን እዩ ዘጽንዓካ? ኣምላኽ ኩሉ ጸጋ፣ ቃል ጸጋ ክስርተኩምን ከረስትየኩምን፣ ምስ ኩሎም ቅዱሳን ከረስትየኩም ክከኣሉ ንቃል ጸግኡ የማህጽነኩም ኣለኹ። እዚ ብሓቂ ደው ኢልኩምሉ ዘለኹም ቃል፣ ቃል ኣምላኽ፣ ቃል ጸጋ ይብለና። እግዚኣብሔር ይመስገን። ኣብ ቃሉ ደው ንበል። ምስጢር እግዚኣብሔር ንሶም ዝፈርሕዎ እዩ። ምስጢሩ ክብለና ከሎ the friendly intimate counsel ይብሎ። በቃ ምኽሪ ንሰብ ዘይንገር ምስጢሩ ንኣብርሃም ባርያይ ከይነገርኩ ኣይገብርን። ምስጢር እግዚኣብሔር ኣብ ድንኳን እዩ። ምስጢሩ ይብርሃልኩም ኣንቱም ብሩኻት። ምስጢር ዝፈልጥ ኣነ ኣምላኽ፣ ሃሌሉያ። Glory to God. You will be a giant. Giant ትኹን። ሃሌሉያ። You don't chicken out ይብሉ ካብ ዓድና። ኣይትፈርሕን ኢኻ ማለት እዩ። ተባዕ ክትኮን። ጻድቕ ከም ሽደን ኣንበሳ፣ ሽደን ናት ኣረጊት ኣንበሳ። ያረጀ ኣንበሳ የዝንብ መጫወቻ ይሆናል ይብሉ መሓርኛ። ኣይኮነን። ከም young lions፣ ሲምባ፣ ከም ሲምባ ትኸውን። ሃሌሉያ። ተባዕ ትኸውን። ሃሌሉያ። ጻድቕ ከም ሽደን ኣንበሳ ይተብዕ። ንመን ከም ዝኣመንኩ እፈልጥ። ሃሌሉያ። እግዚኣብሔር ምሳኻ እዩ። ኣምላኽ ምሳይ እዩ። ኣይፈርሕን እየ። ኣይፈርሕን እየ። እግዚኣብሔር ምሳይ ካብ ኮነ ኣይፈርሕን እየ። እንታይ በሉ? በጥ በል። ሃሌሉያ። ከስዐኩም እየ። ኣነ ተደቂሰ ዋላ ሰረቕቲ መፂኦም ዓራተይ ተሰኪሞሞ ተኸይዶም ምስኦም እየ ዝኸይድ። I'm serious. I sleep. I'm gone. I will move with them. Movers ድሕሪ መፂኦም ሒዞም ንኸይዶም ኣብታ U-Haul ዘእትውኒ፣ I move. I don't know. መዓስ ከም ዝትንሳእ ኣይፈልጥን እየ። እግዚኣብሔር ዝሓዘ፣ ሃሌሉያ። ጻድቕ ብእምነት ብህይወት ከይፈርሐ ከይተሸበረ ደስ እናበሎ እናተሓጎሰ ብእምነት ይነብር። ኣሜን ዶ ብሩኻት? ጻድቕ ተባዕ እዩ። ብሩኻት ኢኹም። እግዚኣብሔር ምሳኹም እዩ። መከራኻ ርእይዎ እዩ። ንመከራ ርኢኻዮ፣ ጸበባ ነፍሰይ ድማ ፈሊጥካዮ። ናብ ጸላኢ የሕሊፍካ ሃብካኒ። ኣነ ድማ ብምሕረትካ ክሕጎስን ክፍሳህን እየ። ነቲ ከይረኣኹሞ ትኣምንዎ፣ ምስ ረኣኹሞ ብኽቡር ዝኾነ ብዘይንገር ሓጎስ ክትሕጎሱ ኢኹም። Joy unspeakable and full of glory ዝብሎ፣ ሃሌሉያ። ንሓጎሶም የዕብኻዮ። ኣታ ዓብዪ ሓጎስ ኣታ። Passionate ኩኑ። Passionate ኩኑ። ነጊረኩም እየ፣ ዓንቶይ ናይ ንጎታ ይብሎ ነይረ። ካብ ሳዕሳዕካ ተቆጻጸር። ካብ ባሕሪ ዝኣተኻ ጥለቕ። ጥለቕ ናይ እግዚኣብሔር ነገር። በረኸት እናተገጫጨብካ ይኮን ዘሎ። ኣብ ውሽጢ እዩ ዘሎ። ውቅያኖስ ይዓቢ ካብ ዝደገ። እንተልኒ ዓለም ክንደይ ፐርሰንት እያ ማይ? 70፣ 75%። መሬት 30%። በረኸት ዘሎ ኣብቲ ማዕሙቕ፣ ማዕሙቕ ንማዕሙቕ ብደሃይ መንጫዕጫዕታኻ ይጽውዖ። እንታይ ትብለና ዘሎ? Revelation ይመጽእ እግዚኣብሔር። ሽምቦባታትካን ማዕበላትካን ብላዕለይ ሓለፈ። እግዚኣብሔር ይመስገን። ካብ ማዕሙቕ ማዕሙቕ ስኒ ንማዕበላትካ ይጽውዕ። Revelation ይመጽእ። ፍቕርኻ፣ ብፍቕሩ ንንደድ፣ ብፍቕሩ ንሕመም፣ ብፍቕሩ ተነድፊ ኣሎ ኢላ እታ ዓዲ ወይ። ፍቕሩ ይውጋእኹም። ብጎይታ ጽንዑ፣ በርትዑ። ኣምላኽ ምሳኺ እዩ። ኣምላኽ ምሳኺ እያ፣ ምሳኺ እዩ። እግዚኣብሔር ኣምላኽ ይመስገን። ንበርትዕ። ጎይታ ይባርኩም። I love you so much. I wish I could come and hug everybody. ተቐበሉ። Yeah, ፍቕሪ እግዚኣብሔር። ሃሌሉያ። ፍቕሪ እግዚኣብሔር ኣታ ብሩኽ። Give me a hug. Yeah, yeah. Jesus is love. Jesus love. ሃሌሉያ። እግዚኣብሔር ክድለ ይደሊ፣ ክፍቶ ይፈቱ። ሃሌሉያ። ክድለይ ድማ ይደሊ። ንእግዚኣብሔር ንድለዮ። ምምፅኡ ልክዕ ከም ወገግታ ክመፅእ እዩ። ኣምላኽና ይመፅእ፣ ትም ኣይብልን። ኣብ ቅድሚኡ ዝባላዕ ሓዊ ኣሎ። ሃሌሉያ፣ ሃሌሉያ። እግዚኣብሔር ይመስገን። ካብ ኣእዳዉ ጩራታት ወፂ ይብለና። Healing hands። ኣእዳው ይበሉ፣ ከምዚ ይበሉ። ኣእዳውኩም ሓዙ፣ ራዩ፣ ክፈትዎን። ኣእዳው ይበሉ፣ እዚአን ኣእዳውኩም ኣጻብዕትኩም። ኩላኻትኩም ኣእዳው ይበሉ። ናይ ፈውሲ ኣእዳው። ኣእዳወይ ናይ በረኸት ኣእዳወን። ኣነ ዝባረክዎ ብሩኽ እዩ። ኣነ ዝባረክዎ ብሩኽ እዩ። እደይ ዘንበርክሉ ይናገፍ፣ ይፍወስ። ብሩኻት ኢኹም። Calgary is blessed. ሃሌሉያ። የሱስ ጥዑም እዩ። የሱስ ክመጽእ እዩ። He will come. ከም በጊዕ ተሓሪዱ ከም በጊዕ ኣይምለስን እዩ። ከም ኣንበሳ ይምለስ። He will come as a lion. As a lion. የሱስ ክመጽእ ከሎ ከም በጊዕ ኣይኮነን። ሃሌሉያ። ክነግረኩም ሓደ ነገር፣ የሱስ በጊዕ ጓሳኻ እዩ። በጊዕ ጓሳ ክትኸውን ኣይትኽእልን እያ። ጓሳኻ በጊዕ ኣይክኸውን። The lamb who died to save us is the shepherd who ever lives to guide us. እቲ ዝሞተልና ዝተሓርደልና ገንሸል ከድሕነና፣ እቲ ንዘለኣለም ዝጓስየና ጓሳና እዩ። ክመርሓኪ እዩ። ይመርሓኒ እዩ፣ ይመርሓኒ በቲ ጽሩይ ዕላማይ ህይወት እናሃበ ይመርሓኒ። ሃሌሉያ። መድሓኒ ተወሊዱልና፣ ስሙ ግሩም መካር ኣቦ ዘለኣለም እዩ። ሎሚ የሱስ እንታይ ይብለኩም ኣሎ? ዕረፉ፣ ህድኡ፣ ብፍቕረይ ክትሃድኢ ኢኺ። ጎይታ ይባርኩም። I love you so much. ንበርትዕ። I hope I will see you one day. ጎይታ ይባርኩም። I love you. ሽኹላትና መንፈስ ጸሎት ንኹን። ጎይታ ይመስገን። በቲ ዝመፀና ቃል እንዳሓሰብና ንጸሊ። እግዚኣብሔር ይመስገን። ሃሌሉያ፣ ሃሌሉያ። ንመጀመርታ ግዜ ሎሚ ኣብ ማእኸልና ዝመፀ ሰብ ተደኣ ኣሎ፣ ነዚ ጎይታ እዚ ጎይታ ህይወተይ፣ መድሓኒ ህይወተይ ክገብሮ ይደሊ እየ ዝብል ሰብ ተደኣ ኣሎ፣ ንምልክት እዚ ዕድል ከይሃብና ከይንዓፁ ምእንቲ ንምልክት ኣእዳውኩም ኣርእዩና እሞ ክንጽልየልኩም ደስ ይብለና። ሎሚ ንመጀመርታ ካልኦት ኩላትና ግና በቲ ድመፀና ቃል ክንጸሊ። ጎይታ ብቓል ጸጋኻ ንልበይ ኣጽናዓዮ በልዎ። ብቓል ጸጋኻ ናይ ቃልካ ኣፈታሂት ክፈተለይ ጎይታ። ጸጋኻን ሓቅኻን ዝተመልአ ሰብ ኮይነ ኩሉ ግዜ ክነብር በልዎ። ሃሌሉያ። ሎሚ ንመጀመርታ እዋን ኣብ ማእኸልና ዝመፀ ሰብ ተደኣ ኣሎ፣ እዚ ዕድል እዚ ክንህብ ደስ ይብለኒ። እግዚኣብሔር ይመስገን። ጎይታ ህይወተይ ክገብረካ፣ ጎይታ መድሓኒ ህይወተይ ክገብረካ እደሊ ኣለኹ ትብሉ ሰባት ንምልክት ኣእዳውኩም። ሃሌሉያ፣ ሃሌሉያ። እሺ፣ ኩላትና ካብ ዘለናዮ እምበኣር ንተስእ። እግዚኣብሔር ይመስገን። ነዚ ጎይታ እዚ ስለ ቃሉ እንዳመስገናዮ፣ ክብሪ እንዳሃብናዮ። ሃሌሉያ። እግዚኣብሔር ስለ ሳህሉ እቲ ንዓይ ዝገበሮ ተኣምራቱ ክነግር እየ፣ ክዛረብ እየ፣ ከውርዮ እየ ንኹሉ ሰናያቱ። ንእግዚኣብሔር ስለ ሳህሉ እቲ ንዓይ ዝገበሮ ተኣምራቱ ክነግር እየ፣ ክዛረብ እየ፣ ከውርዮ እየ ንኹሉ ሰናያቱ። ንእግዚኣብሔር ስለ ሳህሉ እቲ ንዓይ ዝገበሮ ተኣምራቱ ክነግር እየ፣ ክዛረብ እየ፣ ከውርዮ እየ ንኹሉ ሰናያቱ። ብምስጋና ናብ ኣጸዱ ክኣቱ እየ፣ ክዕልል ክዝምር ክጭድር እየ። ኩሉ ሕቶታተይ መሊስዎ፣ ሕንቅል ሕንቅሊተይ ፈቲሕዎ። ካብኡ ተዘይከውንሲ፣ ብኡ ተዘይከውንሲ፣ ካባይ ኣይመስለኒ። ካብኡ ተዘይከውንሲ፣ ብኡ ተዘይከውንሲ፣ ካባይ ኣይከውንን። ንእግዚኣብሔር ስለ ሳህሉ እቲ ንዓይ ዝገበሮ ተኣምራቱ ክነግር እየ፣ ክዛረብ እየ፣ ከውርዮ እየ ንኹሉ። እቲ ዝነብሮ ዘለኹ ናብራ፣ ናብራ፣ ናብራ ጃባያላባዶ፣ እቲ ዘተንፍሶ ዘለኹ እስትንፋስ ስለ ዝሓለፍካለይ፣ በጃ ስለ ዝሞትካለይ የሱስ፣ ስለ ዝሓለፍካለይ፣ በጃ ስለ ዝሞትካለይ የሱስ፣ ስለ እግዚኣብሔር ስለ ሳህሉ እቲ ንዓይ ገብሮ ክነግር እየ፣ ክዛረብ እየ፣ ከውርዮ እየ ንኹሉ። እግዚኣብሔር ኣብ ህይወትና ዓቢ እዩ። ፍቕሩ ኣብ ህይወትና ዓቢ እዩ። ብጸግኡ ዘንብረና ዘሎ ጎይታ ሽሙ ይባረኽ። ድሙቕ ዕልልታን ጥቕዒትን ነዚ ጎይታ እዚ ንሃቦ። ሃሌሉያ። እግዚኣብሔር ይመስገን። የደውና ዘርጊሕና ንጎይታ ንመወዳእታ ኣመስጊናዮ በረኸት እግዚኣብሔር ክንወጽእ ኢና። እግዚኣብሔር ይባረኽ። ሃሌሉያ። ንሓቁ ክንፈልጥ፣ ንኢየሱስ ንኽንፈልጦ የዒንትና ዘብርሐ፣ ብምህረት ብጸግኡ ድጠቕለለና፣ ድሓዘና፣ ድኸበበና ጎይታ፣ ንመወዳእታ የዳውኩም ዘርጊሕኩም ክብሪ ሃብዎ። እግዚኣብሔር ይባረኽ። መስግነካ ኣለኹ። ፈትወካ እየ ጎይታ፣ ክብሪ ህበካ። ቅዱስ ኣቦ፣ ብጎይታ ብክርስቶስ ኢየሱስ ስም ደጊምና ነመስግነካ ኣሎና። ኩሉ ክብሪ፣ ኩሉ ምስጋና ብስም ኢየሱስ ክርስቶስ ተጠቕሊሉ ንኣኻ ንበይንኻ ይኹነልካ። ንኣኻ ንኽንፈልጥ የዒንትና ዘብራህካ፣ ብጸጋ እተንብረና ዘሎኻ፣ እተመላልሰና ዘሎኻ ኣምላኽናን ኣቦናን ብኢየሱስ ክርስቶስ ስም ነመስግነካ። በዚ ዝፈለጥናዮ ሓቂ፣ ብዝረኸብናዮ ጸጋ ኣብኡ ጸኒዕና ድማ ክንነብር ንነፍሲ ወከፍና ክትድግፈና በኢየሱስ ክርስቶስ ስም ንልምነካ ኣሎና። እግዚኣብሔር ኣምላኽ ይባርኩም፣ ጸጉ የብዝሓልኩም፣ ሰላሙ ድማ ይሃብኩም፣ ገጹ የብርሃልኩም። ኣብ ትኸድዎ ዘበለ ኩሉ ንሱ ይቀድመልኩም። ሰሙንኩም ብስም ኢየሱስ ክርስቶስ ይባረኽ። ብርሃንኩም መመሊሱ ይድመቅ። ብሰላም ኪዱ።